እግዚኣብሔር ኣቦና ንባርኸካ ስለቲ ዝርምሰስ ጸጋን ህልውናን፣ ስለቲ ዘሎ ምዉቕ መንፈስካን። ናይ እግዚኣብሔር ጎይታ ጸባኦት፣ ናይቲ ልዑል ኣምላኽ ሰንስ እንገብሮ፣ ነፍስና እውን እትፈልጦ ህልውና ካብ መንጎና ስለ ዝፈነኻዮ ነመስግን። እግዚኣብሔር ኣምላኽና፣ ሕጂ ድማ ነቲ ንስኻ ኣብ ቃልካ ዝጸሓፍካዮ ናቱ መቓልሕ ክንሰምዕ፣ የእዛንና ክኽፈታ፣ ምስትውዓልና ክኽፈት ንጽሊ ኣሎና። ኩሉ ክብሪ ንዓኻ ይኹን። ኣሜን። ጎይታ ይባርኽኩም ብሩኻት። ሎሚ መዓልቲ ምሸት ናይ መወዳእታና እያ። ተስፋ ገብር ናይ መወዳእታ፣ ናይ መወዳእታ፣ ናይ መወዳእታ ከይትኸውን ማለት እዩ። ክምለስ እየ ማለት እዩ። ሕራይ ዶ? ትቕበሉ እንዲኹም? ሕራይ። ደስ ዝብል፣ እግዚኣብሔር ይመስገን። ንኣምላኽ ኣዝየ እየ ዘመስግኖ ስለቲ ዝተዋህበኒ ዕድል፣ ንፓስተር፣ ሽማግለታት ኩልኻትኩም ስለ ዝሃብኩምኒ ዕድል ኣዝየ ኣዝየ ንርእሰይ ከም ዓቢ እተዓደለ ሰብ ገይረ እየ ዝርእያ። ስለዚ ክብረት ይሃበለይ፣ የቐንየለይ። ከምኡውን ኩልኹም ዘአንገድኩምኒ፣ ካብ ኣማን ጀሚርካ ኣብ ኤርፖርት ተቐቢሉ በታ ጽብቕቲ ባሊላ ማኪንኡ ዘአንገደኒ፣ ከምኡውን መብራህቱ ምሳይ ዝቐነየ፣ ኣቑሑት ጠፊኡ ይቐንዩ፣ እሱ ድማ ደድሕረይ ከገልግለኒ ዝቐነየ፣ እግዚኣብሔር ይባርኽካ። ዳና ሓወይ፣ ዳና ተስፋይ፣ ካልኦት እውን ኩልኹም ዘገልገልኩምን ኣሕዋት፣ ኣሓት፣ ዝጸለኹም እግዚኣብሔር ይባርኽኩም። ኣስቴር ከኣ ናይ BBC ተወካሊት ኣብዚ ዓዲ፣ ንሳ ከኣ ብዝተኻእለኒ መጠን ኣገልጊላ እያ። ስለዚ ንዓ እውን ክብሪ ይሃብኪ ኣስቴር። ጎይታ ይባርኽኪ። እዞም ዓዲ ክትኣቱ ከለኻ ብዙሕ ሕቶታት እዩ ዘሎ። ዋላ እንግሊዝ ተኾንካ ይግድሶምን እዩ። ስለዚ ኣነ ኸኣ ንመን ኢኻ ትፈልጥ ብሉኒ፣ ኣስቴር ተሾመ ጥራሕ እየ ዝብሎም 10 ግዜ። ንምንታይ? በቲ ናይ ቀደም ማለት እዩ። ስለዚ ገዛ ከተመጹ እቶም ኢሚግሬሽን ኣይትሰንብዲ። ጎይታ ይባረኽ። ጎይታ ይመስገን። የቐንየለይ፣ ክብረት ይሃበለይ ኩልኹም ዘገልገልኩምኒ ኣሕዋት፣ ኣሓት ብምሉእኹም ኣዝዩ ደስ ይብለኒ። ከምቲ ጳውሎስ ዝበሎ፣ ዝከኣል ተዝኸውንሲ ኣዒንትኹም ኣውጺእኩም ምሃብኩምኒ ዝበሎ፣ ከምኡ ኸኣ ኣብ መንጎኹም ስለ ዝረኣኹ ንኣምላኽ ኣዝየ እየ ዘመስግኖ። ጎይታ ይባርኽኩም። መጻሕፍቲ ሕጂ እውን ኣሎ ይመስለኒ፣ ኣሎ ድዩ ስቴሪ? እወ፣ ክትገዝኡ ትኽእሉ ኢኹም። ገሊኹም ከኣ ከቢሩና ገለ ኢልኩም እሞ፣ እዋይ፣ እዚኣቶም ሲ ክጭክኑ ኢለ ኣነ ኸኣ። ኣሜሪካ ሃብታማት እዩ ዝበሃል እምበኣር እሞ፣ ንስኹም እንድሕር ንዓኹም ተኸቢሩኩም ዳ እንታይ ክኸውን እዩ እሞ እቲ ካልእ ዓዲ? ኣምላኽ ይመስገን። እግዚኣብሔር ኣዝየ ዘመስግኖ፣ ጎይታ ይባረኽ። ብዛዕባ ዳዊት ዝጀመርናዮ ትምህርቲ ናይ መወዳእታ ክፋል እዩ ሎሚ ክንሪኦ ኢና። ብድሕሪኡ ኸኣ ናይ ጸሎት ግዜ ክህልወና እዩ፣ ክንጽሊ ኢና። ስለዚ እቶም ክጽልየልኩም ትደልዩ ሰባት ድማ ተዳሊኹም ጽንሑ። ከምኡውን ዲያቆናት ተዳለዉ። ፓስተር ዘለኹም ሽማግለታት እውን ዘይቲ ሒዝና ንነፍሲ ወከፍኩም ነቶም ኣብ ቅድሚ ዝመጻእኹም ክንጽልየልኩም ኢና። ዝፍውስ እግዚኣብሔር እዩ፣ ዝብጀውን እግዚኣብሔር እዩ። ስለዚ ተዳሊኹም ጽንሑ ኢኹም። ድሓር ምልክታት ክበኩም እየ፣ ኣጋይሽ ኣይንኹን ማለት እዩ። እምበኣር ብዛዕባ ዳዊት ክንሓስብ ከለና፣ መምሃራን ናይ ዳዊት ዝብል ኣርእስቲ ሎም ምሸት ናይ መወዳእታና እዩ፣ ንሱ ክርኤ እየ ማለት እዩ። መቸም መምህር ክበሃል ከሎ ኣብ ኮሌጅ ኣትዩ ሓደ ሰብ ABCD ስለ ዝመሃረካ ኣይኮነን። ለባም ሰብ እንተ ደኣ ኾንካ፣ ህይወት ባዕሉ መምህር እዩ። እቲ ግኡዛዊ ዓለም ይኹን እቲ ህዝቢ ብዙሕ ክትመሃረሉ ትኽእል ነገር ኣሎ። እንተ ደኣ ለባም ኮንካ፣ ኩሉ እዋን ኣሸንኳይ ዶ እቶም ዝፈትዉኻ ጸላእትኻ ከይተረፈ መማህራንካ ክኾኑ ይኽእሉ እዮም ማለት እዩ። እንተ ደኣ ለባም ኮንካ። እታ ሮሜ 8:28 ክንርስዓ ይብልናን፣ እታ ጥቕሲ ኣብ ህይወት ነፍሲ ወከፍና ትዓዪ እያ ማለት እዩ። ኣብ ህይወትና ንኽፉእ ዝኣለሙ ብኽፍኣት ተበጊሶም ካብ ኣገልግሎትና ክደፍኡና፣ ናብቲ እግዚኣብሔር ዝኣመመልና መዕለቢ ከይንበጽሕ ዝቃለሱና ሰባት ከይተረፈ፣ እግዚኣብሔር ንዓኣቶም ንዓና ንኸኽብሩና ክጥቀመሎም ይኽእል ምዃኑ ኣይትረስዑ። ዘገርም እዩ። ኣምላኽ መገረም እዩ። መገረም እዩ እስከ በሉ። ኣምላኽ መገረም እዩ። ሓደ ካብቲ ዝገርመኒ ናይ እግዚኣብሔር ስራሕ፣ ኣምላኽ ነቲ ናትና ሰናይ ነገር ጥራሕ ዘይኮነስ፣ ነቲ ውድቀትና ከይተረፈ ተጠቒሙስ ብኡ ገይሩ ይባርኸና። እዚኣ ሕጂ ትገርመኒ ኣነ። ዝገርም እዩ። ሰለሙን መጺኡ ካብ ዳዊት፣ ካብቲ ክፉእ ዝበልናሉ ቦታ፣ በቃ ኣብዚ ወዲቐሉ ዝበልናዮ ተመክሮታት ህይወት ዝሓለፈ 30 40 ዓመት ከይተረፈ፣ እግዚኣብሔር ነቲ ንሕና ክፉእ እዩ ዝበልናዮ ነገር ካልእ ኦክያለ፣ ካልእ መነጽር ገብረልና እሞ፣ ለካ ኣይፈለጥኩን ደኣ ነይረ እምበር፣ እዚ ንዓይ ንኽፍኣት እተኣለመስ ኣብ መወዳእታ ንሰናይ ኮይኑ እዩ ንብል ማለት እዩ። በዚ ርዱእ ነይሩ ዮሴፍ፣ ብጣዕሚ ርዱእ ነይሩ። ኢልዎም ኣብ መወዳእታ፣ "እስኻትኩም ኣይኮንኩምን ናብዚ ልኢኽኩምኒ" ኢልዎም። እዛ ጥቕሲ እዚኣ ትገርመኒ። "እስኻትኩም ኣይኮንኩምን ናብዚ ልኢኽኩምኒ፣ እግዚኣብሔር እዩ ልኢኹኒ" ኢሉ። What an understanding! እንታይ ዓይነት ምርዳእ ኣለዎ ሰብ እዚ ኢለ። ባእሰይ ምስ ስምዖን፣ ምስ ሮቤል፣ ምስ ጋድ፣ ምስ ይሁዳ፣ ምስ ገለ ኣይኮነን ኢሉ። እዚ ኩሉ ድሕሪኡ ኢድ ኣምላኽ ከም ዝነበረት ስለ ዝተረድአ እዩ። ምስ ሰብ ክንከራኸር ዕድሜና ይውዳእ እዩ። እከለ ከምዚ ገይሩኒ፣ እከሊት ከኣ ከምዚ ደጊማትኒ፣ እከለ ከኣ ኣገልግሎት ዓጽዩኒ፣ እከለ ከኣ ከምዚ ኢሉኒ ሓምዩኒ ክንብል ሓደ ሓደ ግዜ በቃ ዕድሜና ይውዳእ። ልክዕ መሰላል እዮም ሰባት። ኤልያብ መሰላል እዩ። ጎልያድ መሰላል እዩ። ናብ ክብሪ ዘደይበካ እዩ። እቶም ኣንበሳን ድብን ባዕሎም መሰላል እዮም። እንተ ደኣ ኣስተውዒልካዮም። እግዚኣብሔር ምስትውዓልና ይወስኽ። ሕራይ። ኣብቲ ዕላማ ኣምላኽ ክሳዕ ዘሎኻ፣ ንኣምላኽ ተፍቅር ክሳዕ ዘሎኻ፣ ሰባት ኣብ ልዕሌኻ ንዝገብርዎ ነገር፣ ዝዛረብዎ ነገር፣ ኣብ መወዳእታ እዚ እኮ ንሰናይ እዩ እናበልካ ትኸይድ ተኾንካ፣ ህይወትካ በቃ ነዊሕ ዕድመ ክትጸግብ ኢኻ። ሕማም ካንሰር ይብልካ፣ ሕማም ዲፕሬሽን ይብልካ፣ ሕማም ገለ የብልካ፣ የሱስ ጎይታ እዩ እናበልካ ክትነብር ትኽእል ኢኻ። ተረዳዲእና? ጽቡቕ ዶ እዛረብ ኣለኹ? ትግርኛ ንጹር ድዩ? ጽቡቕ ተሰሚዕኩም? ኣንበሳን ድብን ዳርጋ እቶም ዝቐለሉ ጸላእትኻ እዮም። ንምንታይ? ትፈልጦም ኢኻ። ፍሉጣት እዮም። ኣንበሳ ፍሉጥ እዩ። ድቢ ኸኣ ፍሉጥ እዩ። ድንግርግር ዝብለካ በዓል ሳኦል ምስ ኣተኻ ጥራሕ እዩ። ፈታዊኻ ድዩ ጸላኢኻ ድዩ ሓደ ሓደ ግዜ የደናግረካ እዩ። ስለዚ ንኣሽቱ ከለና፣ ገና መጀመርታ ከለና፣ ህይወት ጻዕዳን ጸሊምን እያ ሽዑ። ህይወት ባዕላስ ጻዕዳን ጸሊምን እያ። በቃ ትፈልጦ ኢኻ። ንእሽተይ ከኣ ስለ ዝኾንካ፣ ኣምላኽ ንዲያብሎስ ክመጸካ ከሎ ኣነጺሩ የርእየካ። በቃ ትፈልጦ፣ በቃ እዚ ዲያብሎስ እዩ ትብሎ። ንእሽተይ እንዲኻ። ሕጂ ቁሩብ ጉብዝ ምስ በልካ ግን፣ ሰይጣን ድዩ ዝዋግኣኒ ዘሎ? ሰብ ድዩ ዝዋግኣኒ ዘሎ? ኣምላኽ ድዩ ዝዋግኣኒ ዘሎ? ኣነ ድየ ዝዋጋእ ዘለኹ? ክሳዕ ትብል ክትበጽሕ ይከኣል እዩ። ክትበጽሕ ይከኣል እዩ። ነዚኣቶም እምበኣር ከመይ ገይሩ እዩ ስዒርዎም? ነዞም ሓያላት ዝበሃሉ ኣንበሳ፣ ነዚ ድቢ ዝበሃል እቲ መንፈስ እዩ። መንፈሳዊ ጸዓት ዝለበሰ ስለ ዝነበረ፣ ብቕልጽምን ብሓይልን ኣብ ልዕሊኡ ዝብርትዑ 10 20 ዕጽፊ ዝዓጻጽፍዎ ሰባት ንዓኣቶም ክሃርሞም ክቐትሎም ከሎ ንርኢ ኣለና። ክገብጡና ዝደልዩ ጸላእቲ ናብቲ መዕለቢና፣ ናብቲ ደስትኒ ናትና መታን ከይንኣቱ ዝቃለሱና ሓይልታት ኣለዉ። ገና ንኣሽቱ ከለና ማለት እዩ። የሱስ ንእሽተይ ከሎ ሄሮዶስ ከም ዝደለዮ፣ ገና ክትቅልቀል ከላ ኣገልግሎትና ከዳፍንዋ ዝደልዩ፣ ነቲ ብርሃንና ክደፍንዎ ዝደልዩ፣ ነቲ ቅብኣትና ከልግስዎ ዝደልዩ ጸላእቲ ኣለዉና። ብጣዕሚ ኣዚኻ የዋህ ሰብ ኢኻ ማለት እዩ። ውግእ ከም ዘየለ፣ በቃ ኩሉ ግዜ ኣስተርሒኻ ትነብር፣ ብጣዕሚ የዋህ ሰብ ኢኻ እስኻ። ተደንግጸኒ ከማን። ንምንታይ? ነፍሲ ወከፍ ስጉምቲ፣ ነፍሲ ወከፍ ስድሪ ንዓ ዝኸውን ኣንጻር መንፈስ ይለዓል እዩ። ነፍሲ ወከፍ ቅብኣት፣ ብፍላይ ድማ ቅብኣትካ ንሃገር፣ ንቤተ ክርስቲያን፣ ንህዝብታት፣ ንዓኣቶም ዝኸውን ቅብኣት ምስ ተቐባእካ፣ መታን ከይትቕልቀል ብንእሽቶኻ ከለኻ ንዓኻ ክደፍኑ ዝለዓሉ ጸላእቲ ኣለዉ። በዛ ንእሽተይ ተመክሮ ኣነ እኳ ብዙሕ ተመክሮ እኳ ተዘይብለይ፣ ግና በዛ ንእሽተይ ተመክሮ ኣብ ህይወት እተን ሰጒመየን ዝብለን ስጉምትታት ብምሉአን ብቓልሲ እየ ረኺበየን፣ ብውግእ እየ ረኺበየን። ንምንታይ? ብመጠን እቲ እተቐባእናዮ ብኡ መጠን ድማ ተጻብኦ ይለዓል እዩ። ቅብኣት ኩሉ እዋን ምስ ተጻብኦ እዩ። የሱስ ተቐቢኡ መጺኡ ናብ ቅፍርናሆም፣ ናብ ናዝሬት እምበር፣ ናብ ናዝሬት ምስ መጸ፣ ወዲ 30 ዓመት ምስ ኮነ ተቐቢኡ ምስ መጸ፣ ከጽድፍዎ ናብቲ ጸድፊ ወሲዶሞ ማለት እዩ። ናብ በረኻ ወሲዶሞ። ናይ መጀመርያ ኣገልግሎቱ። ክቑልዕጸና ዝደሊ ጸላኢ ኣሎ። ከይንወጽእ፣ ካብታ ከባቢና ከይንወጽእ ዝለኣኸልና ልኡኻት ኣለዉ። እዚኦም ተቢዕና ክንሰብሮም ይግብኣና። ኣጽዋር ውግእና ንምፍራስ ጽኑዕ ዕርድታት ዲያብሎስ ብርቱዕ እምበር ስጋዊ ኣይኮነን። ዲቫይን እዩ፣ መለኮታዊ እምበር ስጋዊ ኣይኮነን። ንሰብ ምቅላስ ኣየድልየካን እዩ ከም ክርስትያን። ናይ ክርስትያን ጸላኢ ድማ የብልካን። ኩሉ እዋን ቃልስና ኣጋንንታዊ ቃልሲ፣ ዝተሸረበ፣ ዝተፋሕሰ እዩ። ክንሃርሞ ድማ ይግብኣና። ልዕሊ 10 ዓመት ወሲዱለይ እዚኣ ክትርድኣኒ። እግዚኣብሄር የርእየኒ ብለይቲ፣ ብሕልሚ የርእየኒ፣ ራእይ እውን ክኸውን ይኽእል። የርእየኒ እሞ ሽዑ ንጎ ተንሲኤ፣ እንታይ እያ ትማሊ ሃተፍተፍ ደለ ነይረ? እንታይ ደኣ ኮይነ ደኣ? ዋ፣ ሽም የሱስ ገለ ኢለ ተሲኤ ኸይድ። ሽዑኡ ዝመጽእ ተቃውሞ፣ ዝመጽእ ዲፕሬሽን፣ ዝመጽእ ምጽራር፣ ገሊኦም መላእኽቲ ዝነበሩ ናብ ኣጋንንቲ ይልወጡኻ። በቃ ዓቕለይ ይጸበኒ። ብሽም የሱስ ተበልኩ፣ ገለ ተበልኩ፣ ንቕንቕ የለን። ዋ፣ እምበርዶ ክርስትያን እየ ክሳዕ ትብል፣ ኣብ መንገዲ በይንኻ ክሳዕ ትዛረብ። መቸም ኣሜሪካ ሰቲሩኩም እዩ። መንገዲ ዝጓዓዝ ክሳዕ ሕጂ ኣይረኣኹን። እግዚኣብሔር ምስክረይ፣ ብእግሩ ዝኸይድ ሰብ ክሳዕ ሕጂ ኣይረኣኹን። ኣነ ኣሜሪካ ትገርሙ ዓዲ ኢኹም። ብእግሩ ዝኸይድ፣ ዋ፣ ነዚ ገርመኑ። ብእግሩ ዝኸይድ ዘይረኣኹ ክሳዕ ሕጂ። ብማኪና ጥራሕ። ስለዚ ደሓን እዩ፣ ማኪና በይንኻ ስለ ትዛረብሲ ስቱር ኢኻ ማለት እዩ። ኣብቲ ዓድና ግን ብእግርና ስለ ንኸይድ ከም ጽሉል ከምዚ እንዳበልካ ክትከይድ ኢኻ ማለት እዩ። እንታይ እዩ ዝብል ዘሎ ማለት እዩ? ኣምላኽ ጸላኢ ይመጸካ ኣሎ እሞ ተዳሎ፣ ንቓሕ፣ ሰይፍኻ ኣልዕል፣ ከይተላዕለ ከሎ ግበጦ እዩ ዝብለኒ ዘሎ። ኣነ ግን ምስትውዓል ስኢነ፣ ምስትውዓል ስኢነ። እቲ ግን ደሓር ግን ተማሂረ ማለት እዩ። እምበኣር እዚኣቶም ክመጹ እንከለዉ ብዝኾነ ክንደናገር የብልናን። ኢንፋክት ክንፈርሕ ዘለና ጸላኢ እንተዘይብልና እዩ ክትፈርሕ ዘለካ። እንድሕር ደኣ ሰባት ዘይቀንኡልካ ኣለዉ፣ ቁም ነገር ስለ ዘይትገብር ስለ ዘለኻ እዩ። ክነግረካ ኣነ። ዝቕናእ ይብልካን ወላ ሓንቲ። እንተ ደኣ ራእይ ኣለካ ግን ቀናኣት ኩሉ ግዜ እዮም ዝለዓሉ። ንምንታይ? ዝተፈልየ ነገር ኣለካ። ዝተፈልየ ነገር ስለ ዘሎ ነዚኣ ንኽደፍኑ ሰባት ይለዓሉ እዮም። ፈተውተይ እዮም ዝበሎም በዓል ኤልያብ ሓዉ እኮ እዩ። ዓቢ ሓዉ እዩ ኸዓ። መቸም ኤልያብ ትፈልጥዎ ኢኹም። ስእሊ ተሳኢሉልና ኣሎ፣ ብእምሮኹም ተሳኢሉ ክኾን ተስፋ ገብር። ንጎልያድ ከርክቦ ቁሩብ እዩ ዝተርፎ። እሱ ንሳሙኤል ከማን ኣደናጊርዎ። እሱን ቅልጽሙን በቃ ኣተሓሕዛ ሰይፉን ገሊኡን ሲ፣ ዋ፣ እዚ ንእስራኤል ተዝመርሓ በቃ ከመይ ደስ ዘብለካ። ናብ ሓደ ዓዲ ፓስተር ንደሊ ኣለና እሞ እስከ ፓስተር ሳጀስት ግበረልና ኢሎምኒ። ኣብ ጁፒተር ወይ ኣብ ማርስ ይመስለኒ። ሕጂ ኣነ ኸዓ ኢለዮም፣ ሓደ ሓውና ኣሎ፣ ከመይ ዝመሰለ ፓስተር እዩ፣ እሱ ተደኣ ኣምጺእኩሞ እዛ ዓዲ ክትልወጥ እያ ኢለዮም። እሶም ከዓ ኣሚኖምኒ። ረሲዐዮ እቲ ጉዳይ፣ ዓደይ ከይደ። ድሕሪ ክንደይ ቴሌፎኑ ረኺቦም ደዊሎምሉ። "እስኻ ዲኻ ኣከለ?" "እወ።" "እስኻ ኢኻ?" "እወ።" "ሕጂ እምበኣር ትኬት ንልእኸልካ ኣለና፣ ሰብ ኣፍሪቃ እዩ ዘሎ። ሕጂ ደበኽ ትብል" ኢሎሞ ማለት እዩ። እሱ ኸዓ ጨጉሪ ተመሸጠ፣ ክራቫታ ይገበረ፣ ባድላ ይገበረ፣ ከምዚ ናተይ ከም ፓስተር ኣይኮነን ማለት እዩ። መፅዩ ኣብቲ ኤርፖርት ደልዮም፣ ደልዮም፣ ደልዮም ስኢኖሞ። እንታይ ከም ዝመስል ከዓ ስእሊ የብሎምን። ሕጂ እሶም ጽበይ ዘለዉ ነዊሕ ሰብኣይ ኤልያብ ዝመስል ክራቫትኡን በቃ እስታዩን ክጽበዩ፣ ክጽበዩ። ድሕሪ ክንደይ ሓደ ወዲ እዚኣ ኮፍ ኢሉ ይሪኦሞ። "ስማዕ እንዶ ሓበሻ ዲኻ?" ኢሎም። "እወ ሓበሻ።" "እከለ ዝበሃል ትፈልጥ?" "ኣነ እንደ" ኢሎም። ዳር ኢሉ እቲ ሓደ ኣካቢኦም ድዩ ሽማግለ እቲ ምሩይ ሰብኣይ፣ "ንምዃኑ ነዚ መን እዩ ሓቢሩና?" ኢሎም። "ወንጌላዊ ሳምሶም" ኢሎም። "ደሓን ኣይትእቶ በልዎ፣ ደሓን ኣይትእቶ በልዎ" ኢሎም። ኤልያብ፣ ቤተ ክርስቲያን ንኤልያብ ክትቀቦ እያ ጥራሕ ትደሊ። ኤልያብ ክቕባ እያ ትደሊ። ብዝኾነ እቲ ጉዳይ ኣብ ቁም ነገር እምበር ኣብ ክዳን ኣይኮነን። ኣብ ጨጉሪ ምሻጥ ከማን ኣይመስለንን። ድዩ? ሓቀይ ደ? ኣይኮነን። ኣብ መድረኽ ምስ ደየበ፣ መጽሓፍ ቅዱሱ ከይገንጸለ ጥራሕ 1 ሰዓት ሙሉእ ምስ ተዛረበ፣ ክብሪ ምስ ወረደ፣ ኣጋንንቲ ምስ ዋጨጩ፣ ትንቢት ምስ መጸ፣ ኩላ እታ ሽማግለ ኣብ ንስሓ ኣትያ። ስለዚ በዓል ኤልያብ ብዙሕ ብደገ ነገር እዩ እምበር ውሽጣዊ ቁም ነገር ዘይብሎም ሰባት እዮም። "ውግእ ክትርኢ ኢኻ መጺኻ" ኢሉ። "ንስኻ ውግእ ክትርኢ ኢኻ መጺኻ" ገለ ኢሉ። ዳዊት ንእሽተይ ቆልዓ እኮ፣ ወዲ 17 ዓመት ኢልዎ። ዋላ ሓንቲ ነገር ኣይመለሰሉን። ክትምልሰሉ ኸኣ ኣየድልየካን። They question your integrity. They question your፣ እቲ ዘለካ ሞቲቭ ኣብ ሕቶ ከም ትኣቱ ገብሩኻ። ኣብ ፖስቶኻ፣ ኣብ ቦስቶ ከእትዎ እዮም ሽባል፣ ኣብ ቦስቶኻ ከእትዉኻ እዮም ዝደልዩ። ኣፖስቶ is Jesus። እስኻ ቦታኻ ኣብዚ ኣይኮነን። እስኻ ቦታኻ ምስ ተናባጊዕ ይብሎ ኣሎ። እቲ ኣብ ውሽጡ ዘሎ ቅብኣት ከኣ ንስኻ ቦታኻ ምስ ነገስታት ይብል ኣሎ። ንመን ኢኻ ትሰምዕ? ንዓኻ ክገድፈልካ እዩ። ኣብዛ ዓዲ መጺኻ ዘለኻ ዶላር ክትእክብ ኣይኮነን። ኣብ ቦስቶ ኸኣ ዶላር ምእካብ ኣይመስለንን። ኣብ ቦስቶ ኸኣ ንህዝቢ ኣምላኽ ክብሪ ክተምጽኣሉ እዩ። ንህዝቢ እግዚኣብሔር ክተሰጋግሮ ኢኻ ናብዛ ሃገር እዚ መጺኻ ዘለኻ። ዶላር ክትእክብ ኣይኮንካን መጺኻ። እዚ ክርድኣና ግቡእ እዩ። ንዓኻ ዝውስኑልካ ቦታ ኣለዉ ሰባት። እከለ ኣብዚ ቦታ እዚ ክኣቱ ኣለዎ ኢሎም ይውስኑልካ። በቃ ንምንታይ እዮም ከምኡ ዝውስኑ? ቁመትካ ይርእዩ፣ ዕድሜኻ ይርእዩ፣ በቃ መማሻሽጣኻ ዶ ገሌኻ ወይ ባክግራውንድኻ ምስ ረኣዩ፣ እከለ ኣብዚ ቦታ እዚ ጥራሕ እዩ ክኣቱ ዘለዎ በቃ ይብሉኻ። እቲ ኣብ ውሽጥኻ ዘሎ መንፈስ ድማ ምስ ዓበይቲ ክትማቐል ዝደፍኣካ መንፈስ እዩ። እቲ ቻለንጅ ንዓኻ ዝገድፈልካ ሎማዓንቲ ንመን ኢኻ ትሰምዕ? ንኤልያብ ወይሲ ነቲ ኣብ ውሽጥኻ ዘቃጽል ዘሎ ድምፂ እግዚኣብሔር እዩ? እያ። ዶላር ክንእክብ ኣይኮናን መጺና ናብዚ ንሕና። እንታይ ዋጋ ኣለዎ ዶላር? ዳ ኩሉ ሰብ ድዩ ይእክቦ የለን። ንሓደ ዓቢ ዕላማ ግና መጺና ኣለና። ሃገርና ክንልውጥ መጺና ኣለና። ህዝብና ክንልውጥ መጺና ኣለና። ኩነታትና ክንልውጥ መጺና ኣለና። ሃዋህው ናይ ሂውስተን ክንልውጥ መጺና ኣለና። ንደቅና ክንልውጦም መጺና ኣለና። እንጌራ ከነናዲ ኮናን መጺና። ውግእ ክትርኢ ኢኻ። ነነ ውግእ ርኢኻ፣ ውግእ እኳ ምዃኑ ውግእ እኳ የለን። ውግእ ዘሎ ድዩ መሲልኩም? መን ተዋጊኡ? ዘይተዋግኡ ዲግ ዲጋ 40 መዓልቲ ህድማ ጥራሕ እዮም ነይሮም። ኩላ ኤልያብ ይሃድም፣ ሳኦል ይሃድም፣ ኣብኔር ይሃድም፣ ኩላ ዲግ ዲጋ ጥራሕ ትገብር። ሓደ ንእሽተይ ቆልዓ ወዲ 17 ዓመት። ያ ኣብ ምኽሪ ኣምላኽ ዘሎ ሰብኣይ፣ ቆልዓ መንእሰይ ምስ ረኣዮ፣ እቲ ነገር እቲ ዓዕሚ ልቡ ረቢሽዎ። በቃ ምስ ረኣዮ ዘኪሩ ታሪኽ ናይ ኣቦታቱ። ዘክር እቲ ቀደም እግዚኣብሔር ዝገበረልካ፣ ካብ ጉድጓድ ዘውፅኣካ፣ ካብቲ ጽንኩር ኩነታት ዘውፅኣካ፣ ካብቲ ጸልማት ደፊኑካ ኣብ መቓብር ክትኣቱ ዝተባህለልካ ሰብ፣ ካብኡ ዘናገፈካ ኣምላኽ ክዝክር የድልየካ እዩ። ክዝክር የድልየካ እዩ። ኩሎም ኣዒንቲ ኣለዎም፣ ግን ኩሎም እንታይ እዮም ዝርእዩ? ትሕቶ። ኩሎም ንጎልያድ ምስ ረኣዩ ራዕራዕ እዮም ዝብሉ። ንሱ ግና ንጎልያድ ብዒንቲ ኣምላኽ እዩ ዝርእዮ። That is the difference። ንጎልያድ ብዒንቲ ኣምላኽ ስለ ዝርእዮ ድሮ ስዒርዎ እዩ። ገና ወንጭፉ ከየለዓለ ስዒርዎ። ናብቲ እግዚኣብሔር ዝኣመመልና ደስቲኒ ክንከይድ ክንጓዓዝ እንከሎና ከምዚ ዓይነት ሰባት እዮም ኣብ መንገዲ ዘጓንፉና። ዊንስተን ቸርችል ዝተባህለ ፕራይም ሚኒስተር ነይሩና፣ ጅግና እዩ ኢሉ፣ ኣብ መንገዲ ክትከይድ ከለኻ ከልቢ ብዝነብሐ ቁጽሪ ንዑ እምኒ ክትድርቢ እንተ ደኣ ጠጠው ትብል ኮንካ ኣብ መዕለቢኻ ኣይትበጽሕን ኢኻ ኢሉ። ይነግረካ ኣለኹ። ይነግረካ ኣለኹ። ንገሊኦም ሰባት ክትዛረቦም ኣየድልየካን። ናይ ገሊኦም ምኽሪን ናይ ገሊኦም ምቁንጻብን ዲስካሬጅመንትን ክትሰምዖም ኣየድልየካን። ሓደ እዋን ካባኹም ዝገደድኩ እኮ እየ፣ ኣነ ኸዓ እሰብኽ ዳ ኣለኹ እምበር ንእሽቶ እየ ነይረ እሞ ናይ ትንቢት ነገር መጸኒ ነይሩ ሽዑ ግዜ። ድሓር ምስ ሓደ ሓወይ ዝተዃሪና ነርና፣ ዓርከይ ከኣ ሓዊ ኣትዩና ክልቴና። ድሓር ግን ገዝኡ ከይደዮስ፣ እሞ ሕጂ ተቋይቑኒ፣ ኣነ ኸዓ ተቋይቆዮ። ክልቴና ተቋይቑና፣ በል ሕጂ ክጽልየልካ ኢለዮ። እሱ ኸዓ ጸሎት ተራእይካ ኢልኒ፣ እዎ ተራእይኒ ኣሎ፣ ሕጂ ክጽልየልካ እዩ። ግርም ምዃን ከመይ ጽቡቕ እዩ። ተጸለኹሉስ ልክዕ ከምዚ ሳሙኤል ኮይኑ ተሰሚዕኒ እዛ ነፍሰይ። ትንቢት በዚ እዝነይ ዘሎ ክብሪ ድምፅታት ሰሚዐ ተበልኩዎ፣ ተበልኩዎ። ትንቢታት ይውሕዘሉ፣ ምግላጻት ይውሕዘሉ፣ ይውሕዘሉ፣ ይውሕዘሉ። ሓዉ ኔክስት ሩም እንድዩ ዘሎ። ሰንቢዱ ማዕጾ ከፊቱ፣ እንታይ ደኣ እዩ እዚ? What happened? እንታይ ዓይነት ድምፂ እየ ደኣ ዝሰምዕ ዘለኹ? ቴሌቪዥን እኳ ኣይመሲሉን ኢሉ። ንስኻ ትሓይሽ። እንድሕር ተዓውና፣ ኣብ መወዳእታ፣ እሞ ደሓን ዲኻ ኢለስ፣ እንታይ ሃለውለው ክትብል ጸኒሕካ ኢሉኒ ማለት እዩ። ምንባይ ገዲፈዮ ክንደይ ዓመት? 5 ዓመት። ዲስካሬጅመንት፣ ዲስካሬጅመንት ዝገብሩ። በቃ ተስፋ የቑርጽኻ ገሊኦም። ግን ክትሰምዖም የብልካን። ኣብኡ እኳ እዩ እቲ ቃልሲ። ገሊኹም ጀሚርኩም ኣገልግሎት፣ ጀሚርኩም ሓዳር፣ ጀሚርኩም ስራሕ፣ ጀሚርኩም ገለ ቁም ነገር፣ ገለ ሰባት ብትን ኣብሉልካ፣ ኣብዛ እዝንኻ ኣብሉልካ፣ ሽዑ ሕምሽሽ ትብሉ። ገሊኹም ኣብዚ መድረኽ ነይርኩም፣ ሕጂ የለኹምን። ፋክት ገሊኹም ሕጂ ኣብ ገዛኹም ኮንኩም ኢኹም ትርእዩናን ትሰምዑናን ዘለኹም። ዲስካሬጅድ ጌርናኩም። ከምኡ ዓይነት ሰይጣን ኣፎም ዝካረዮም ሰባት ኣለዉ። ሕጂ ነጊረኩም እኮ ኣነ፣ ስምዑኒ እንዶ። ማለት ብሳራ እንድሕር መጺኡካስ ከመይ ጌርካ ንሳራ ትጥርጥራ? ከመይ ጌርካ ንጴጥሮስ ትጥርጥሮ? ጥርጥሮ ኣይትኽእልን ኢኻ። ጴጥሮስ ሓው ንጎይታና ካብቶም ዘፍቅርዎ ሓደ እኳ እዩ። ሰይጣን ኢልዎ የሱስ። ስለዚ የደናግረካ እዩ ዝብለኩም ዘለኹ። ሓደ ሓደ እዋን ኣምላኽ ንኸምዚ ኸማና ኣገልገልቲ ከይተረፈ፣ እባ ሰይጣን ንኸምዚ ኸማና ኣገልገልቲ ከይተረፈ ኣፍና ክካረዮ ይኽእል እዩ። ስለዚ እቲ ሓደጋ ዝብለካ ዘለኹ ኣይተረዳእኩምን። ተረዲእኩም ድዩ? ስለዚ ሰባት ኣብ ልዕሌኻ ክዛረቡ ይኽእሉ እዮም። ግምታቶም ክዛረቡ መሰሎም እዩ። ንኸይትሰምዖም ንስኻ ድማ መሰልካ እዩ። መሰልካ እዩ። ኣምላኽ እዩ ዝፍትነካ ዘሎ። ኣምላኽ ፍትነካ፣ ሰይጣን ከኣ ይዕዘበካ ኣሎ። ንጅምር ሰናይ ነገር ግን ንኹለፍ ድማ። ውሽጥና ይተሳሳእ እሞ ሓደ ሓደ ግዜ በቃ ገለ ምስ ሰማዕና ከም ገለ እንታይ ገድሸኒ ኣነ፣ ኣነ እንታይ ገድሸኒ ኢልካ ጽቅጥ ትብል። እዚኣ መንግስቲ እዚኣ ናይ ከምኡ መንግስቲ ኣይኮነትን። ከምዚ ክስታይ ይመስለኩም ሓቀይ? ከምዚ በቃ ኩሉ ሰብ፣ ምስ ቀተልካዮ ንጎልያድ ከማን ኩሉ ሰብ ዘጣቕዓልካ ኮይኑ እዩ ዝስምዓካ ሰባት ኣለኻ። ወይ ራእይ ምስ ረኣኻ ወይ ገለ ኩሉ ሰብሲ ኣሜን ኣምላኽ ይባረኽ ገለ ኢኻ ትጽበ ሓደ ሓደ ግዜ። ኣጽቅጥ የብል እቲ ጉባኤ ኸኣ። ሓንቲ ሓብትና ሓደ እዋን ኣብ ሱዳን መንፈስ ትንቢት ከኣ ብዙሕ ነይሩኒ ሽዑ ክንበ ምስ ጀመርኩ። ኣብዚ ጉባኤ ኣለኻ ሓንቲ ሓብትና ሰበይቲ ኣገልጋሊት ኢኺ፣ ካብ ትምርዓው ብዙሕ ዓመት ጌርኩም ግን ኣይወለድኩምን፣ ሕጂ ግና ክትወልዲ ኢኺ ገለ ምስ በልኩ ኣጽቅጥ ኣቢላ ማለት እዩ። ድሕሪት ኮፍ ኢላ ኣላ። ኣጽቅጥ ኢለ ሽዑ፣ ሰማያዊ ቀምሽ ተኸዲንኪ ኣለኺ፣ ንዒ ውጺ ምልክት ኣጽቅጥ። ክንደይ ክትጭክን እያ እዛ ጓል እዚኣ ኣነስ። ቆምሽጥኺ ከምዚ እዩ። ኣነ ነግረካ ኣለኹ። ኣጽቅጥ። ኣብ ሕቖኺ ሰበይቲ ኣብ ኦታዋ ኣሎ ሕጂ ሓውና ፍጹም እዩ። ሰበይቲ እያ ማሕታ ሽማ። ኣብ ሕቖኺ፣ ኣብዚ ሕቖኺ እዚ ቡረት ኣለኪ፣ ኣብ የማንክስ ቡረት ኣለኪ፣ ዓቢ ቡረት ኣለኪ ኢላ ኣጽቅጥ። እንታይ ገደሸኒ ኢለ፣ እንታይ ዝነቢ ኣለኒ እዩ እስከ ኣነስ መን ፉኸስ ኢሉኒ እስከ ሎም መዓንቲ ክሳብ ቆምሽጥን ገለን ክዛረብ። ሽዑስ ምሸት ደዊሉ ሰብኣያ ምስ ኣተና ገዛ ተስፋ ቆሪፀ ዲስካረጅ ምስ ኮንኩስ እንታይ ኢሉ መሲልኩም? ዝገርመካ እዩ ወንጌላዊ ኩሉ ዝበላካዮ መልእኽትስ ሓቂ እዩ። እታ ቡረት ግን ሲ ብየማን ድያ ብፀጋም ሲ ስለ ዘይፈለጥ ኣታ ኣነ ነግረካ ኣለኹ። ነግረካ ኣለኹ ኣነ። ከጣቕዑልካ ኣይትጸበ። ደቂ ያዕቆብ ጨካናት እዮም። ሽንኳይ ከጣቕዑልካ። ንስኻ ክትነግስ። ንስኻ ኣብ ልዕሊና ክትነግስ። ካብቶም ፍቕሪ እተጸበኻዮም ኣንጻርካ ክለዓሉልካ ክኽእል እዮም። ያ። ስለዚ ዘደናገረካ። ስለዚ ከምዚ ከማይ ነደናግረካ ብዙሕ ግዜ። ካባና ጸጋ ተጸቢኻ፣ ኣጆኻ ተጸቢኻ፣ ምንም ከይበልናካ ክንሓልፍ ከሎና ማለት እዩ። ዝኾነ፣ ጅግና ማለት ኣብ ሓቂ ጠጠው ኢሉ ኣንጻር ኩሉ ህዝቢ ጠጠው ዝብል እዩ። ኣብ ሓቂ እየ ግን ዝበልኩ ኣነ። ደረቕ ኣብ መንጎ ደረቐኛን ኣብ መንጎ ናይ እምነትን ይፈላለያ እየን ብሩኻት። ደረቐኛ ኩን ኣይበልኩን። እቲ ኩሉ ሰብ ዝዛረቦ ዘረባን ዳዊት ዝዛረቦ ዘረባን በበይኑ እዩ። እቲ ኩሉ ሰብ ዝርእዮ ራእን ዳዊት ዝርእዮ ራእን በበይኑ እዩ። በቃ ክልቲኡ ቋንቋም ኣይዛረብን እዩ እሱ። ንሶም ስዕረት ጥራሕ እዮም ዝዛረቡ። በቃ 40 መዓልቲ እዩ መጺኦም፣ ክንደይ ከጭክን እዩ። ንጎሆ ይመጽእ ጎልያድ፣ ድራረይ ይገብረክን እየ፣ ደቅኹም ቆትሎም እየ፣ ኣንስትኹም ክማርኽን እየ፣ ገራውትኹም ክወስደ እየ ኢሉ። እሶም ከዓ ነቲ ስብከት ኣሜን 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 ይብሉ። ንግሆ ሙሉእ መዓልቲ ብኡ ከስተንትኑ፣ ንመን ክትሰምዕ? ኣነ ኣምተልካ እንደ ዘለኹ ንመን ትሰምዕ? ትውዕል ብጣዕሚ ከድልየካ እዩ። ምሸት ከዓ ኣምፅእ። ኣብዚ ዓዲ BBC ኣለኩም ዲ? BBC ትውልዕ ዶ? MBC ገለ ከዓ ትውልዕ። ዓለም ዓንያ ዶ? ምን ሽሙ ከምዚ ኮይኑ ዶ? ሕጂ ከዓ ካንሰር መፂኡ ኣሎ። ሕጂ ከዓ ከምዚ ኮይኑ እዩ። በቃ፣ ናይ እዚ ዓዲ ቴሌቪዥን ከዓ ዘይፈትዎ እሱ እዩ። በቃ፣ ድንገት ኮይኑ ዶ? ሕጂ ከዓ ብዚ ዓለም ረሲና ኣላ፣ ክጋማጠል እዩ ገለ ከዓ ሰም-፣ ለይቲ ከዓ ሃተፍተፍ ክትብል ትሓድር። ግርም እኮ እዩ። ሙሉእ መዓልቲ ብኡ ክሓስቡ ንግሆ ይመፀም፣ ምሸት ከዓ ድራሮም ህቦም። ያ። እዚ ግን ንድምፂ ናይዚ ፕሮፓጋንዳ ዘይሰምዐ ሰብኣይ እዩ። ኣይሰምዐን ኢሉ። ንመን እዩ ዘባጩ ዘሎ እዚ ሰብኣይ እዚ ኢሉ? ንመን እዩ ዘባጭወሉ ዘሎ? ኩሎም ከዓ፣ እወ፣ መን ኢኹም ትብሎ? እቲ ሳኦል ከዓ ሽልማት ክሽልም እዩ፣ ገለ መለ ኢሎሞ። እሞ ይብሎም፣ ኣነ ግን ይኽእል ይብሎም። ሕጂ ኩሎም ይግሮም ምስ ረኣይዎ። ንስኻ ረ ከምኡ ኢኻ ትኽእል ኢኻ፣ ኣታ ክኣል እዩ እብሎም፣ ዋላ ሓንቲ። ሕጂ ኣብቲ ሰፈርሲ፣ ወረ ኮይኑ፣ ወረ ኮይኑ፣ ወረ ኮይኑ። ሕጂ ገሌና ኣይውረየልናን እዩ፣ ኣብዚ ከተማ ምንም ከምዚ ከማይ ዝውረየልኩም የለኹምን። እንታይ ምስ ገበርኩም ክውረየልኩም? ኣይውረየልካን እዩ ገሌኻ። ግን ቋንቋኻ ዝተፈለየ እንድሕር ኮይኑ፣ ኣተሓሳስባኻ ዝተፈለየ ተኾይኑ፣ the possibilities በቃ ዝረኣየካ ነገር እንድሕር ኮይኑ፣ ሽዑ እዩ ፍሉይነትካ ዝገሃድ። ልዕሊ 200 ሰባት ኣብ ሓደ መርከብ ኣትዮም፣ ጳውሎስ ንሱ ዝዛረቦ ዘረባን እቶም ህዝቢ ዝዛረብዎን በበይኑ እዩ። ንሱ ሓንሳእ ፓይሎት ትኸውን፣ ሓንሳእ ሜትሮሎጂስት ትኸውን፣ ሓንሳእ ናይ ወታደራት መራሒ ኸውን፣ ሓንሳእ ጠበቃ ኸውን። እሱር እኮ እዩ ባዕሉ፣ ባዕሉ እኮ እሱር እዩ። ኣብታ መርከብ እኮ እዮም ዘሎ። ዝተፈለየ ቋንቋ ዛረብ። ካሌብ ኣበይ ኣለኻ ኣብዚ ቤት እዚ? ኣበይ ኣለኻ እያሱ ኣብዚ ቤት እዚ? ኣበይ ኣሎ ህዝቢ? ኣበይ ኣሎ? ዝተፈለየ መንፈስ እዩ ዘለዎ ካሌብ ኢሉ። ፍሉይ መንፈስ እዩ ዘለዎ ኢሉ። ከምቲ 10 ዝሰለይቲ ዝዛረብዎ ዘረባ ኣይኮነን ዝዛረብ ኢሉ። ንምንታይ? ምንጩ ካልእ ኢሉ። ካብ ካልእ ምንጪ ዝሰተየ ሰብኣይ ኢሉ። ካብ ካልእ ምንጪ ዝሰተየ ስለ ዝኾነ ንሱ ኩሉ ግዜ ዘረብኡ ይከኣል ጥራይ። ኣምላኽ ይመስገን። ካብ ካልእ ምንጪ ስተ እብለካ ኣለኹ ኣነ። ካብ ምንጪ መጽሓፍ ቅዱስ ስተ ይብለካ ኣለኹ ኣነ። ነዚ ቃሉ ለይትን መዓልትን ኣስተንትኖ። ሽዑ ከም ኣምላኽ ክትዛረብ ክትጅምር ኢኻ። ሽዑ ኣተሓሳስባኻን ራእይኻን ዝተፈለየ ካብ ምዃኑ ዝተላዕለ ቋንቋኻን ቋንቋናን ኣይሰማዕን እዩ። በቃ ንስኻ ኩሉ ግዜ ይከኣል፣ ንኽእሎ ኢና ኢኻ ክትብል ትነብር። ኣንበሳ፣ ድቢ፣ ኤልያብ፣ ሽዑ ሳኦል ከዓ መፅዩ ማለት እዩ ኢልዎ። እስከ ምፅሉ፣ መን እዩ እዚ ፍሉይ ቋንቋ ዝዛረብ ዘሎ ኣብ መንጎና? እስከ ይፀዋዕ ተባሂሉ። ኣብኔር ኣሎ፣ ናይ ዲፌንስ ሚኒስተር ኣሎ፣ ሳኦል ኣሎ፣ ገለ ኣሎ፣ ኩሉ። ንስኻ ዲኻ ዝወደይ ገለ ኢልዎ። ተረኣዮ ቁመቱ ከዓ ቁሩብ ሕፅር ኢሉ ከምዚ ከማይ ይመስለኒ። ዋ፣ ንስኻ ኢኻ፣ ንስኻ ክትወግኦ ነዚ ከመይ ጌርካ ትኽእሎ? ኣይትኽእሎን ኢኻ ኢሉ። እነግረካ ኣለኹ፣ ንመን ድምፂ ኢኻ ትሰምዕ? ሓዳር ትኽእሉ ኢኺ። ደቅኺ ትኽእሉ እዮም ኢኺ። ሕሙማት ክኾኑ ይኽእሉ ደቅኺ። ትኽእሉ ኢኺ ግን። ኣይትኽእልዮን ኢኺ ዝብል ዘረባታት መሊኡ ኣለዉ እኮ ኣብ ከተማና። ዓንተይ ነዕልል ነርና። እንዳ ጆን ትርሓስን ዝበሃሉ ክልቲኦም ደቆም ኦቲስቲክ። ግን ክኢሎሞ። ክኢሎሞን ፈረቓን ከማ። ተፈዊሱ እቲ ቦኽሪ ካብ ኦቲዝም። ሕጂ ዩኒቨርሲቲ ይመሃር ኣሎ። ኣገልጋሊ እዩ ቸርችና። ትኽእል ኢኻ። ይከኣል እየ ዝብለካ ዘለኹ ኣነ። ይከኣል እኳ እየ ዝብለካ ዘለኹ ኣነ። እቶም ጎይታ ዘይብሎም ናይ ገዛእ ርእሶም ጉዳይ እዩ። እስኻ ግን ካሊእ ጉዳይካ። ትኽእል ኢኻ እብለካ ኣለኹ። ዘይትኽእሎ ፈተና ኣይተዋህበካን። ትኽእል ኢኻ እብለካ ኣለኹ። ከመይ ዝመሰለ ገልጋላይ ወዶም ቦኽሪ። መጽሓፍ ቅዱስ ኣነ ዶ እምበር ተፈልጦ እየ ክሳዕ ዝብል እዩ ዘግብረካ። መጽሓፍ ቅዱስ ከይገንጸለ ካብ ዘፍጥረት ክሳዕ ራእይ ዮሃንስ ከንብልብሎ ከሎ፣ ወይ ዝወደይ፣ በቃ ግርም ንብዓተይ ይመጽእ። በቃ ትርእይዎ ንሱን ገሊኡን። ዋ፣ እዚ እዩ ዝወዲ ከምዚ ዝነበረ፣ ኦቲስቲክ ዝነበረ። እወሲ። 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 ንመን ድምፂ ትሰምዕ ኣለኻ ሎሚ? ካልኦት መሓዙትኪ ስለ ዘይኮነሎም ናቶም ድምፂ እንትሰምዕ ተኾንኩ ከምኡ ክቕፅል እዩ። ግን ይከኣል ይብለካ ኣለኹ ኣነ። ይከኣል ይብለካ ኣለኹ ኣነ። ዝተዘርገ ሓዳር ክኸውን ይኽእል እዩ፣ ግን ክዕረ ይኽእል። ደቅኻ ፋኒኖም ክኾኑ ይኽእሉ፣ ግን ክምለስ እዮም። ጥዕናኻ ሃዲሙካ ክኸውን ይኽእል፣ ግን ክምለስ እዩ። ክምለስ እዩ። እሞ እዚ ኩሉ ሰብ እንዲጠፊኡ ናይ ገዛእ ርእሶም ጉዳይ እዩ። እስኻ ግን ካብዚ ምንጪ ዝስተ ኣይትኽእሎን ኢኻ ኢልዎ። ሳኦል በቲ ሓደ ወገን ሓቂ እዩ፣ እንተረኣዮ፣ እዚ ኣይትኽእሎን ኢኻ፣ ንሕና ከማን ኣይከኣልናዮን ኢሉ። ኣብዚ ከተማ ንሕና ከማን ኣይከኣልናዮን ይብልኹም ገሌኹም፣ ሓድሽ ተኾንካ። ኣይትኽእሎን ኢኻ ብልኹም። እኽእሎ እየ እስከ በል፣ እታ ህዝቢ። ኣነ እኽእሎ እየ እስከ በል። እኽእሎ እየ በቃ። ኣብ ሂውስተን ንዘሎ መንፈስ ክወቕዖ ይኽእል እየ በቃ። ነዚ ኣብዚ ዓዲ ዘሎ ዝኣስረና ዘሎ መንፈስ ክወቕዖ ይኽእል እየ በቃ። ቅልጽም እግዚኣብሔር ምሳይ ስለ ዘሎ። ወቅልጽም እግዚኣብሔር ንቓሕ፣ ንቓሕ፣ ሓይሊ ተኸደን። ከምቲ ብመዓልታት ጥንቲ ዝገበርካዮ፣ ንረሃብ ዝቆራረጽካ ንስኻ ዶ ኣይኮንካን ኢልካ ፈክር። ሃሌሉያ። ስለምንታይ ኣህዛብ ጫው ጫው ዝብሉ፣ ህዝብታት ከንቱ ዝሓስቡ፣ ነገስታት ምድሪ ትንስኡ፣ መሳፍንቲ ኸዓ ሓቢሮም ንዑ ንመቓውሖም ንስበሮ፣ ንማእሰሪኦምን ንድርብዮ ኢሎም ይመኽሩ። እቲ ኣብ ሰማይ ዝነብር ይስሕቆም፣ ጎይታ ይላግጸሎም፣ ሽዑ ብኹሩ ይዛረቦም፣ ብነድሩ ኸዓ ይፈራርሆም። ኣነ ኣብ ቅዱስ ከረነይ ንጉሰይ ሾምኩ ይብል። እግዚኣብሔር በለኒ፣ ብዛዕባኻ እዩ። እግዚኣብሔር በለኒ፣ ንስኻ ወደይ ኢኻ፣ ኣህዛብ ንርስትኻ፣ ወሰናት ምድርኻ ንጥሪትካ ክበካስ ለምነኒ። ንዓኻ እዩ። እንታ ጅግና ተለዓል፣ ተለዓል ካብ ዓራትካ፣ ተለዓል ካብቲ ተጎጋ ይብለካ ኣለኹ። ተለዓል ካብቲ ኖርማል ናብራ፣ ተለዓል ካብቲ ኖርማል ጸሎት፣ ተለዓል እብለካ ኣለኹ። ምስ ቃሉ ተተኸል፣ ምስ ቃሉ ቀኒ፣ ኣብ ኣምልኾ እቶ። ሽዑ ኣተሓሳስባኻ ዝተፈለየ ኣተሓሳስባ ክኸውን እዩ። ዶላር ደድሕሬኻ ክኸይድ እዩ። ኣነ ነግረካ ኣለኹ። ዶላር ደድሕሬኻ ክኸይድ፣ ንስኻ ኣይኮንካን ደድሕሪ ዶላር ትኸይድ። ኤክስፐርት፣ ናይ ውግእ ኤክስፐርት ኣይትኽእልን ኢኻ ኢልዎ። ይነግረካ ኣለኹ ኣነ። ነየናይ ድምፂ ኢኻ ትሰምዕ? ዶክተርካ በቃ ላይፍ ሰንተንስ ኢላትኒ። ናተይ ነርስ፣ ካሮላይን ትበሃል ነርስ ኣላትኒ፣ መሰክሕ ዝኾነት ነርስ። ሚስተር ተስፋይ በቃ ኣይትሓውን ኢኻ፣ ኣይትፍወስን ኢኻ ኢላትኒ። ሽዑ ገዛ መፅየ ዲፕረስድ ኮይነ ኢለያ ንኣርያም፣ በቃ ነርስ ከማን ከምዚ ካብ በለ፣ ዶክተር ካብ በለ፣ በቃ እታ ሕማም ኣይትለግስን እያ ኢለ ማለት። ግን ሰበይተይ ጅግና እያ። መጽሓፍ ቅዱስ ከ እንታይ ይብል ኢላትኒ። What does the Bible say? ኣነ መሕደሪ ሕማም ኣይኮንኩን። ኣነ መሕደሪ ሕማም ኣይኮንኩን። ኣነ መሕደሪ ናይ መንፈስ ቅዱስ እየ። ሽዑ ሓደ መዓልቲ ከይዱ፣ ከምኡ ከይትገብሩ ነግረካ ኣሎ። ነጊረያ፣ ድሕሪ ሕጂ ፈውሲ ኸ ኣይደሊ፣ ቸክ ኣፕ ከ ኣይደሊ፣ ከምኡ ከይትገብሩ ነግረካ ኣለኹ፣ ገለ ኸ ኣይደሊ። ከምኡ ከይትገብሩ ኢለያ። ሚስተር ተስፋይ፣ this is incredible. Yes, Jesus is incredible. ሰባት ክዛረቡ መሰሎም እዩ። ኣሰስ ገይሮም እዚ ኢኻ ኣብዚ ኢኻ ኢሎም ከእትዉኻ መሰሎም እዩ። ንስኻ ኸኣ ንኸይትሰምዖም ግን ከኣ መሰልካ። ኣብ ውሽጥኹም እንታይ ይስምዓኩም? ቅንኣት፣ ሓቂ ዶ? ቅንኣት፣ ቅንኣት። ስለ ዝጠፍኡ ደቅኹም ወይ ኣሕዋትኩም ቅንኣት ይለዓል። ስለ ቤቱ ቅንኣት ይለዓለካ። ነቲ ቅንኣትካ እቲ ኣይተዳፍኖ። ኣነ ዶ ተረዲእኩም? ነቲ ቅንኣትካስ ኣይተዳፍኖ እኳ ኢለካ። ኣይተዳፍኖ ነቲ ቅንኣትካ በቃ። ነቲ ዝነበረካ ቅንኣትን ውዕዋዕን በቃ ኣልዕሎ። ሰይፊ ተዓጠቕ። ሰይፊ ተዓጠቕ ኢለካ ኣነ። ሰይፊ ተዓጠቕ። ሰይፊ ተዓጢቑ። ሰይፊ ኤልያስ። ሰይፊ ፊንሃስ። ናይ ሕነ ምፍዳይ መንፈስ። ኣነ እዞም ገሊኹም መንእሰያት ከመይ ዘይትሓርቁ እዩ ዝገርመኒ። ኣብ ክንዳኹምስ ኣነ ሓርቕ። ንእስነትኩም ተወሲዱኩም፣ ኣብቲ ክትመሃረሉ ዝግባኡ ከይተመሃርኩም፣ ኣብ ሱዳን ከርተት፣ ኣብ ሲና ከርተት፣ ኣብ ባሕሪ ከርተትሲ ምንም ዘይዓጅበኩም። ኣነ ግርም ይብለኒ። ኧረ ደቂስኩም ኣለኹም። ዲያብሎስ እኮ እዩ ወሲድዎ ግዜኻ። ሓዳርኪ ዘፍርሶ ዘሎ እኮ ዲያብሎስ እዩ። ንሰብኣይኪ ማሪኽዎ ዘሎ ዲያብሎስ እዩ። ቅንኣት ክለዓለካ ይግብኦ። ኣምላኽ ዝሃበካ ሕድሪ ክፈርስ ከሎ ክትሓርቕ ይግብኣካ። Don't you accept it። ንውርደት ኣክሰፕት ገይሩ ዝኸይድ ህዝቢ ኣሎ። ነግረካ ኣለኹ ኣነ ብሽም ኢየሱስ ክርስቶስ ሎም ምሸት። ንስዕረት ከም ዓርኩ ገይሩ ዝድቅስ ሰብ ኣሎ። ነህምያ ኣብ እስራኤል ኣይተወልደን፣ ወሪድዎ። እስራኤል ከማን ኣይፈልጣን እዩ። He's a migrant። ግን ኣብ ሃገር ፋርስ፣ ኣብ ኢራን ኮይኑሲ፣ እቲ ግንቢ ፈሪሱ ኣሎ ገለ ምስ ሰምዐሲ፣ ሓሪቑ በቃ። እቶም ህዝቢ ኣብቲ ኢየሩሳሌም ዝነበሩሲ፣ ፈሪሱ ዋላ ኣይፈርሰን ዕጅብ ዘይብሎም። ገሊኦም ከማን ብኡ ሓልፉ ነይሮም እዮም፣ ብኡ ከማን እጉሕፉ ነይሮም እዮም። ሻለ መዓሸል ዋትራዕ በጣር ሞት ሕሸካ፣ ሞት ሕሸካ እብለካ ኣለኹ ኣነ። ካብ ምዉት ኣንበሳስ ህያው ከልቢ ሓይሽ ድልዎ። ዋ። ነቲ ውርደትሲ ተቐቢልዎ ዝነብር ሰብ ኣሎ። ንስዕረት ዘዝጀመርናዮ ኣብ ህይወት ይውሰደና። ኣክሰፕት ትገብሮ ገሌኻ። ዝኾነ ፕሮጀክት እኳ እዩ ትኹለፍ፣ ግን በቃ ፍቓድ ኣምላኽ፣ ፍቓድ ኣምላኽ ይብለካ ኣለኹ ኣነ። በቃ እዚ ኸዓ ፍቓድ ኣምላኽ ኣይኮነን። ኣምላኽ ይመስገን። ሕጂ ኸዓ በቃ እዚኣ ሓዳረይ ከይዳ ኣላ። ኣምላኽ ካልእ ሓዳር፣ ሓንቲ ሓዳር እያ ዘለትካ። ሓዳርካ ናብ ካልእ ኣይትኺድ፣ እነግረካ ኣለኹ ኣነ ዶ። ኣክሰፕት ገይሮሞ እስራኤላውያን 400 ዓመት እንድዩ ነቲ ባርነትሲ ከም መሰሎም ገይሮሞ። በቃ ሕጂ ሙሴ ከውፅኦምሲ፣ ንምንታይ ተውፃና? ፅቡቕ እንዲና ግዲ ዘለና ንሕና ብልዎ። ናፅነት ስለ ዝጠዓመ ንሱ። Freedom in Christ ዝጠዓመ ሰብ። ሕጂ ጳውሎስ ናብዚ ቸርች ዘዝመፅእ ሓሪቑ ገዲፉና ምኸደ ነይሩ። ንምንታይ? ንስዕረት ከም ኮቦርታ ተኸዲንናዮ ንሓድር ሰባት ስለ ዘለና። ክዳኑ ከዓ ከዲንዎ ሳኦል። ነዊሕ እዩ ከዓ፣ እዚ ከዓ ሓፂር እዩ። ከምዚ ጌርካ ኢሉ ክዳኑ ከዲንዎ እዩ። ክንደይ ድራማታት እዩ። ተበለስ ዘይኮነሉ ብራዘር ሳኦል ክትከውን ኣየድልየካ። እዞም መዘምራን ኣለዉ፣ ምሽ ፌመስ መዘምራን ክትከውን ባዕልኹም ንስኹም ኩኑ ትምሩኻት። ንስኻ ክትከውን ከለኻ እዩ ዘምሕረልካ። ንስኻ ክትከውን ከለኻ እዩ ዘምሕረልካ። ኣፅዋር ውግእኻ ድማ መንፈሳዊ እዩ። ኣፅዋር ውግእኻ ዲፕሎማሲ ኣይኮነን። ኣፅዋር ውግእኻ ብሰብ እተማህዘ ምህዞታት ኣይኮነን። ኣፅዋር ውግእኻ መንፈሳዊ እዩ። እዚ ንዓይ ኣይዋፀንን ኢሉ። ሃሌሉያ። ሓበሻ ትፈልጡ ኢኹም፣ ቀዳሓይ ህዝቢ እዩ፣ ትፈልጡ ኢኹም ሓቀይ። ሓወና ዝገበራ ደድሕሪና ንቐድሓ። ወላ ክንከይድ ከለና ዓዲ ሕጂ እንድሕር ዳ ሂውስተን ኣላ፣ ኩሉ ህዝቢ ናብዚ ሂውስተን እዩ ዝመጽእ። ኣምላኽ ኢልዎ ድዩ ኣይበሎን፣ ዋኑ ግን ናብ ሂውስተን እንታይ ትብሎም? በቃ እከለ ከማን ከይድሉ ናብኡ ክኸይድ ኣለኒ። ብራዘር፣ ናትካ ህይወት ንበር። ኣነ ዶ ወዲ የሱስ? ናይ መን ህይወት ንበር? ናይ መን ህይወት ንበር? ናይ ገዛእ ርእስኻ ህይወት ንበር። ሰባት ስለ ዝተንቀሳቐሱ ኣይትንቀሳቐስ። ናቶም ክዳን ኣይትከደን። ናይ ገዛእ ርእስኻ ክዳን፣ ናይ ገዛእ ርእስኻ ዘረባ፣ ናይ ገዛእ ርእስኻ ኣኻይዳ፣ ናይ ገዛእ ርእስኻ ትንቢት ይሃሉኻ። ኣይትለቃሕ፣ ኣይትለቃቃሕ። ምልቃሕ ኣየድልየካን እዩ። ንስኻ እንኮ ፍጥረት ኢኻ በቃ። ኣሜን። ከምኡ ክትከውን ከለኻ ኢኻ ዘምሕረልካን እትውሕዝን። ኣውፀለይ ኢሉ። ራብዓይ፣ ሕጂ ድራማ እዩ ኮይኑ ዘሎ። ብድሕሪት እዞም እስራኤላውያን ኩሎም በቃ እዚ ወዲ እሰይ እንታይ ከርእየና፣ ኣንታ እንታይ ከርእየና እዩ፣ ኣንታ እንታይ ኢና ንገብሮ፣ ኣንታ እንታይ እዩ ወዲ እሰይ፣ በጃኹም እባ፣ በጃኹም እባ ገለ በልዎ ዘሎ። ገርም እኮ እዩ። ጣይ ትጽበ ህዝቢ ኣለኻ ኣብዚ። በቃ ኣጣቕዑልካ ገለ ገለ። ቲፎዞኻ ኣምላኽ ጥራሕ። ነግረካ ኣለኹ ኣነ። ሱዳን ነጊረኩም፣ ሓንቲ ሰበይቲ ልዕሊ 1 ሚልዮን ኣጋንንቲ ነይሮማ። ደሓር እንድዛ ገለ፣ እንድዚኣ ትኸውን፣ ንሳን ጽባቐኣን መልክዓን ጉልበታን ብርዳ ሓበሻ እያ፣ ከመ ንጠራጠር፣ እንድዚኣ ትኸውን፣ ኣብዚኣ ትኸውን። ተበልና፣ ተዘለልና፣ ኣስቅጥ። ተበልና፣ ኣስቅጥ። ኣድያም ክትዋዘ ከላ፣ እኔ የሚገርመኝ፣ እዩ ጩፋ ባንድ እንደዚህ አድርጎ ነው የሚያባርራቸው። ብዝኾነ ተበልና፣ ተዘለልና፣ ንቕንቕ የለን። ንቕንቕ ዘይብል በቃ። ሕጂ እቲ ኩሉ ህዝቢ ገዲፍና ከይዱ። ዲያቆናት ገዲፎማ ከይዶም። እዞም ኳየር እሞ ናይ መጀመርያ እዮም ዝኸዱ፣ ርእሶም ስለ ዝፈትዉ ከይዶም። ኩሎም እቶም ፓስተራት ከይዶም። ኣነን ፓስተር ዮናስን ኣንበስ ዝበሃልን ሰለስቴና ገለ ተሪፍና። ሽዑ ኣብ መወዳእታ ኤዛቤል እያ፣ ኣብ መወዳእታ ሳሚ ኢላቶ። ክርስቶስ በልኩሰ፣ ሽም የሱስ ኢላ። ሰራዊትካ እምበኣር ገዲፉካ ከይዱ ኢላትኒ። ሓቅኺ ክብል ሲ ቁሩብ እኳ እያ ተሪፋትኒ። ኣነ ግን መንፈስ ኣለኒ ብሩኻት ኣብዚ ውሽጠይ። ተዛረብ፣ ተዛረብ ኢሉ፣ ተዛረብ ኢልያ። እዚ ሰራዊት ናይ ምድሪ ከይዱ ክኸውን ይኽእል ኢልያ። ኣነ ግን ኢልያ፣ ኩሉ ሰራዊት ናይ ሰማይ ምሳይ ኣሎ ኢሉ። ኣቦ ምሳይ ኣሎ፣ ወልድ ምሳይ ኣሎ፣ መንፈስ ቅዱስ ምሳይ ኣሎ፣ ገብርኤል ምሳይ ኣሎ፣ ሚካኤል ምሳይ ኣሎ፣ ሱራፌል ምሳይ ኣሎ፣ ኩሎም ምሳይ ኣሎ። ስለዚ በይነይ ኣይኮንኩን። በይንኻ ክትከውን ኣይትኽእልን ኢኻ። በይንኻ ክትከውን ኣይትኽእልን ኢኻ። ክርስትያን ኣብ ውሽጡ ኣሎ። ኩሉ ሰብ ኣንጻርካ ክለዓል ይኽእል ይኸውን። ኣተናትዮስ ዝተባህለ ጅግና ሰብኣይ እዩ። ኣቦና ኸኣ ንሕና ህዝቢ ሓበሻ ክርስትና ናብ ዘምጸ፣ ናብ ህዝብና ናብ ኣኽሱም ዘምጸ እዩ። ኣተናትዮስ ዝበሃል ጸሊም ሓጺር ሰብኣይ ነይሩ ዝበሃል። ኣነ ኸኣ ሓጸርቶም ፈትዎም እየ። For obvious reasons, of course. ሕጂ ጽልሙን ሕጽሩን ከይኣክል። ሽዑ ነዚ ኣርዮስ ዝበሃል፣ ኣርዮስ ሰይጣን ኣይኮነን ብሩኻት፣ ኣርዮስ ሰብ እዩ። ሕጂ ንኣርዮስ፣ ኣርዮስ ከዓ ብርቱዕ ሰብኣይ፣ ናይ ፖለቲካ ሰብኣይ፣ ዓለም ብምሉኣ ዳርጋ ኣብ ትሕቲኡ ዝገበራ ሰብኣይ እዩ። ኢልዎ። ኣነ ኮንትራ ሞንዶ ኢልዎ። ኣነ ኣንጻር ኩሉ ህዝቢ ኢልዎ። ኣይግድሸኒ ኢሉ። ኣነ ምስ ኣምላኸ ኣንጻር ኩልኹም ከዓ ክዛረብ ኢሉ። ጅግና እዩ እዚ። ነግረካ ኣለኹ። ጅግና ኢኻ እስኻ በቃ። ኣንጻር ኩሉ ህዝቢ ኣነ ዝዛረብ ኣለኹ። ናይ ስዕረት መንፈስ ኣንጻሩ ኣነ ዝዛረብ ኣለኹ። ወፂኡ ዶ እቲ ኣጋንንቲ ካብታ ሰበይቲ ትብሉኒ? ወፂእዋ እየ። ክንደይ መዓልቲ ወሲድሉ ይጥዕቶ እምበር ወፂ። ሰለስተ መዓልቲ ወሲድልና። ወፂ ግን የሱስ ጎይታ እዩ። የሱስ ጎይታ እዩ። ዲስካሬጅመንት በቃ ናይ ዲስካሬጅመንት መንፈስ ዝዓዘዞ ማሕበረሰብ ኢና ዘለና። ከምዚ ብናይ ሓውና ዓወት እንሕጎስ ህዝቢ ይኮናን ገሌና። ሕጂ እቲ ህዝቢ ይደገፎ፣ ኤልያብ ኣይደገፎ፣ ሳኦል ኣይደገፎ። ሕጂ ኣብ ቅድሚኡ ከዓ ጎልያድ ከዓ ኣሎ ማለት እዩ። ወላ ሓደ ዝድግፎ ዘይብሉ ሰብኣይ። ኩሉ ግዜ ኣሹራንስ ወይ ድማ ምርግጋጽ ካብ ደገ ትደሊ እንድሕር ኮንካ ክትከስር ኢኻ ብለካ ኣለኹ። ኣይተረዳእኩምን፣ ኣይተረዳእኩምን። ኩሉ ግዜ ካብ ደገ በቃ ኣጆኻ ዝብለካ ድምፂ እንድሕር ደኣ ትጽበ ኮንካ ክትባሳጨው ትነብር ኢኻ። ውሽጥኻ ስማዕ ኩሉ እዋን። ውሽጥኻ ስማዕ እኳ ኢለካ። ትኽእል ኢኻ። ደቅኻ ይከኣል እዩ። ክምለሱ ይከኣል እዩ። ክናገፉ ይከኣል እዩ። ሴኔተርስ ክኾኑ ይከኣል እዩ። ዶክተራት ክኾኑ ይከኣል እዩ። ምርኮኻ ክምለስ ይከኣል እዩ። ይከኣል እዩ ይብለካ ኣለኹ ኣነ። ኣብ ውሽጥኻ ዘቃጭል ድምፂ ኣሎ። ኣብ ውሽጥኻ ዘቃጭል ድምፂ ኣሎ። እትርእዮ ካልእ፣ ኣብ ውሽጥኻ ትሰምዖ ድማ ካልእ። ሰናይ ትጽበ ግና ሕማቕ የጋጥመካ። So what? So what? ኣብ ውሽጥኻ ኢኻ ትሰምዕ ኩሉ እዋን። ኣብ ውሽጥኻ ኢኻ ትሰምዕ ኩሉ እዋን። እሞ ክምለስ ዶ ይኸውን ዳዊት? ሽም የሱስ ከይትምለስ ነግረካ ኣለኹ ኣነ። ክሳዕ ሞት እሙን ኩን ኢሉ መጽሓፍ ቅዱስ። እግዚኣብሔር ዳ ኣገልግሎት ሂቡካ፣ ዋላ ይቐጥቁጡኻ፣ ዋላ ርእስኻ ይጨፍልቑኻ፣ እዚኣ ንኸተያብል። ኣምላኽ ይመስገን፣ ኣምላኽ ይመስገን እኳ እየ ዝበልኩ። ማለት ሲ እንታይ ኢኻ ሳሚ ቁሩብ ኢሞሽናል ኮንካ ኣለኻ። ኣገልጋላይ ምዃን ቀሊል ድዩ መሲሉካ? እንድዒ ኣነ ካብሎ። እዋ፣ ኣምላኽ ይጸውዕኒ ክኸይድ እየ፣ ሓዲኡስ ኣሎ። እሞ ደሞዝካ ገለ፣ ኣንተ ናኒ ደሞዝ እንታይ የጨነቐና ኣነ? እዎ፣ ጎረቤትና ፈረስ ነይርዎም እዩ። ነቲ ፈረስ የብልዕዎ ነይሮም፣ ሓሰር ንፋይ የብልዕዎ፣ ገለ የብልዕዎ፣ ግን የብልዕዎ ነይሮም እዮም። ኣምላኽ ከዓ እንተ ሓሰር ንፋይ እንተ ገለ ክብልዓኒ ክነብር እየ፣ ግን ኣገልግሎት ተደኣ ጸዊዑኒ። ኣድያን ከዓ ሽዑ ሓተት እኳ መርዓ ከዓ ኣብያ ማለት እዩ። ንምንታይ ይብላ ኣለኹ? እኔ የፓስተር ነገር እኔ አይገባኝም፣ የድህነት መንፈስ አረቅልኝ፣ እኔ ቢዝነስ ፐርሰን ነው ማገባው ኢላትኒ ማለት እዩ። ወይ ጉድ፣ ርሕ ተባሻዳ። ዲስካሬጅመንት። እሞ ኣነ ኸ ዓሻ ዶ? ኢለ ደሓን እዚኣ ፓስተርነት ኣብ ሸልፊ ክነቐምጣ ኢና። ሕጂ ማናጀር ክኸውን እየ፣ ተመርዓውኒ ጥራሕ ኢለ እያ። ምስ ተመርዓው እነግረካ ኣለኹ ኣነ። ኣዝማሪኖ ምዃነ ኣይፈለጠትን። ናብታ ቀሽነተይ ተመሊሰ ማለት እዩ። ኣበደን ሓፊረ ይፈልጥ። ኣምላኽ ኣገልጊለ ጾመይ ሓዲረ ይፈልጥ። ልዕሊ ሰብ እምበር ትሕቲ ሰብ ነቢረ ኣይፈልጥን ሳላ የሱስ። ናይ ገሊኦም ፓስተራት ኣምላኽ ከመይ ምዃኑ ኣይፈልጥን እየ። ፓስተር ምስ ኮንኩ ዝበልዖ ስኢነ፣ ደቀይ ጸባ ስኢኖም። ኣነ ብል ሽዑ something is wrong here። ዋ፣ ገለ ጸገም ተረኺቡሉ ኣብዚ ይብል። ኣምላኽ፣ እዚ ኩሉ ሃብታም ኣምላኽ ሲ ንኻልኦት እናቐለበ ንዓይ ዘይቅልብ ከመይ ደኣ እዩ? ከመይ ደኣ እዩ? ዲስካሬጅመንት። ሰናይ ነገር ምስ ሓሰብካ፣ ዓቢ ራእይ ምስ ሓሰብካ፣ በዓል ጦብያ ደቂሶም ዝነበሩ ለዓሉ። ደቂሶም እኳ እዮም ነይሮም። ፈጺሞም ንዒቖሞም ሲ ብዛዕባኦም፣ ብዛዕባ እስራኤል ተቢሎማ። ነህምያ ምስ መጸ ግን ተባራቢሮም። ነግረካ ኣለኹ። መዓስ እዩ ፋብሪካ ክትከፍት? መዓስ ኢኻ ዩኒቨርሲቲ ክትከፍት? መዓስ ኢኻ ሲዲ ክተውፅእ? መዓስ እዩ መፅሓፍ ክፀሓፍ? ኣንቱም ህዝቢ ድቃስ ኣይበዝሐን ዶ ብለኩም ኣለኹ ኣነ። መዓስ እኳ እዩ ዝብል ዘለኹ። መዓስ ኢኻ ታሪኽ ትልውጥ? መዓስ ኢኻ ንህዝብና በቃ ካብ ድኽነት ተናግፎ? መዓስ እዩ? መዓስ እኳ እዩ ዝበልኩ ሕቶ እኳ እዩ ዝሓትት ዘሎ። ኣይከኣለን ጥራሕ እዩ ኩላ በቃ። ኮሎምበስ ነዛ ሃገር ኣሜሪካ ክረኽባ ከሎ ኩሉ ሰብ ዶ ተቐበሎ መስለኩም? ኩሎም እዮም ዲስካሬጅ ገይሮሞ። ረኺብዋ ግን፣ ረኺብዋ። ጅግና። ትነብሩላ ከማን ኣለኹም ንስኹም። ሳሉ እንድሕር በዓል ራኢ ኾንካ ከምኡ ኢኻ። ግን ኣብዚ ክበጽሕ ኣናጹ እንዳበልዐ ሳእኖም እናበልዑ እዮም ኣብዚ በጺሖም። ክንደይ ኣዋርሕ ወሲዱሎም ማለት እዩ። That is vision። ማርቲን ሉተር ኪንግ ጁኒየር ዝበሃል ጸሊም ሰብኣይ መራሒኹም ዝነበረ እዩ። እንታይ ኢሉ እሱ መስለኩም? ንራኢኻ ክትመውት እንተ ደኣ ዘይትኽእል ኮንካ ኣብ ምድሪ ክትነብር ብቕዓት የብልካን ኢሉ። ዝገርም እዩ። ነቲ ኣምላኽ ዝሃበካ ኣገልግሎት፣ ነቲ እግዚኣብሔር ዝሃበካ ነገር ንዑ ንኽትመውት ክሳዕ ሞት፣ ክሳዕ ጥርዚ ክተብጽሕ እንድሕር ዘይትኽእል ኮንካ ሙማት ይሕሸካ። ራእይ ዘይብሉ ሰብን ዝሞተ ሰብን ክልቲኦም ሓደ እዮም፣ ክልቲኦም ሬሳ። ራእይ ክህልወካ ኣለዎ። ነቲ ራእይ ንምኽፋል፣ ዋጋ ንምኽፋል ድማ ድሕር ክትብል የብልካ። ሽም የሱስ። እሞ እከለ እንዲ ከምዚ ኢሉኒ፣ እከለ ኸዓ ከምዚ ኢሉኒ። So what? እኮ ነግረካ ኣለኹ። ናይ መጀመርያ ሕቶኻ እግዚኣብሔር ድኢሉካ እዩ እቲ ሕቶ። እዚኣ ጥራሕ ኣረጋግጽ። ብድሕሪኡ ግን ናይ ተዛሪበ ኣለኹ። ጎልያድ ከኣ ኣብ ቅድሚኡ ኣሎ። ስምዕ፣ ክትስእልዎ እኳ ይደሊ ዘለኹ ንዳዊት። ቆርባባሻ እዩ፣ ኩቦ ኩቦ እዩ ዝጨኑ። ገለ በቃ ድቕቕ ኢላ እያ፣ በቃ ጽብቕቲ ወዲኣ ግን ድቕቕ ኢላ እያ። ገለ ኣብ ቅድሚት ዘሎ ሰራዊት ከኣ ግደፍዎ። ኣነርእየካ ኢና። ኣንታ ሓጻር ወዲ፣ ኣነርእየካ ኢና። ኣነርእየካ ኢና። ንሱዳን ክኸይድ ምስ ጀመርኩ፣ ሓደ ለይቲ ኣጋንንቲ መጺኡ ናብቲ ገዛይ። ብርቱዕ ጸርፊ ጸሪፉ፣ ናይ ብዕልግና ጸርፊ ጸሪፉ መጀመርያ። እዋ፣ ከመይ ኢኻ ትስድድ? ብሕልሚ እኮ፣ ከመይ ስዲ ኢኻ ንስኻ? ሱዳን ተኸይድካ፣ ከምዚኣ ኢሉኒ፣ ኣብ ቅድሚ ህያው ኣምላኽ፣ ሱዳን ተኸይድካ ክነርእየኪ ኢና ስራሕኪ፣ ንቀትለኪ ኢና ኢሉ። ብድድ ኢለ፣ ኣድያም ተሲ፣ ተሲ፣ ትኬት ቆርጼ ጽባሕ ሱዳን ክኸይድ ኢለ። ያ፣ ጅግና እየ ኣነ። ክኸይድ እየ ኢለ። ኣይትኸይድን፣ ክኸይድ እየ። ዲያብሎስ እኮ ከምኡ ኢሉኒ። ሲኦል እኮ ኣይተዛሪቡ። ኣይትኸዳን ኢኻ ሱዳን፣ ክኸይድ እየ። ሃሌሉያ። መመኽነይታ ኣርሕቕ ህዝቢ እግዚኣብሔር። መመኽነይታ ኣልግስ ህዝቢ እግዚኣብሔር። ኣነ ነግረካ ኣለኹ። መዐንቀፊ ኣልግስ እብለካ ኣለኹ። እቲ ደስቲኒኻ ክትጎይ ከድልየካ። You should be very busy. ያ። ዕላል ዶ፣ ፌስቡክ ዶ፣ ኣብዚ እኳ ይብልኩም ግዜ እውን ካበይ ግዜ ረኺብኩሞ? እተን መኻይንኩም እዩ ዝገርም። ኣነ ክንደይ ክጎያ ኢና ኣነስ፣ ኣንታ ናበይ፣ ናበይ እዩ ዝኸይድ? ኣሒ መዓጽ ጎዩ እኳ እዩ። ክንጫፍ ከኣ እቲ ኣሒ መዓጽ ከም ሰስሓይ ሽው ኢሉስ ኣብ ዳዊት በጺሑ። ሽዑ ምስ ሓተተስ፣ "እንታይ ርኢኻ?" ተባህሉስ፣ "እንድዒ ወደይ፣ እንታይ እየ ኸርኢ ኣብኡ?" ገለ መለ። ጎዩ እኳ እዩ። እዚ ጎይኻ ኣይኮነን ብራዘር። እቲ ኤርትራዊ ቀዲሞ። ተቐዲሙ እቲ ኤርትራዊ ግን ቁም ነገር ተዛሪቡ። ሕጂ ኢትዮጵያውያን ከምኡ ኢሎም ስንብዶም። ያ ኤርትራዊው ባለ ጀንደረባ ድዩ ዝበሃል? ኤርትራዊ። እንዴ ፓስተር፣ ኢትዮጵያዊ ነው፣ ኤርትራዊ ነው። ኩሉ ናትና እንዶ ኣይኮነን። ኩሉ ናትካ እዩ ብራዘር። ስብከተይ ኣጥፊእኹምለይ ኣበይ ዝነበርኩ። ብዝኾነ ኣብ ቅድሚት ኸዓ ይረአይኹም ኩሉ ሰራዊት ፍልስጤም ከምዚ እዩ ዘሎ። በቃ ከክንዲ ገለ ኾኑ ክጎብጥዎ እዮም ዝዛረቡ ዘለዉ ማለት እዩ። ኣብ ውሽጢ እንታይ ይኸውን ኣሎ? ይታታ ሕቶታ። ኣታ ኣብቲ ውሽጥኻ እንታይ ይስምዓካ እዩ ዘሎ እቲ ሕቶ። ኣብ ውሽጥኻ እንታይ ይብለካ ኣሎ ክርስቶስ እዩ በቃ። ኣብ ውሽጥኻ እንታይ ይብሎ? ኣጆኻ ዝወደይ፣ ኣጆኻ ዝወደይ፣ ኮርዒዳ ዝወደይ፣ ትኽእሎ ኢኻ። ሎማዓንቲ ታሪኽ ክትሰርሕ ኢኻ። ትኽእሎ ኢኻ ዝወደይ፣ ኣጆኻ ዝወደይ ይብሎ በቃ። ተኻኢልዎ። ሎማዓንቲ ክቖርጸካ እየ። እስኻ መጺኻኒ እንታይ ከልቢ ዲኻ ትቆጽረኒ ኢሉ። ኣርእየካ እየ ስራሕካ ኢሉ። ሎማዓንቲ ንዓኻ ኢሉ። ሓጺር እኮ እዩ። ሎማዓንቲ ኢልዎ ንዓኻ ክንደይ 9 ሜትሮ ድዩ ኣብዚ እዩ ዝበጽሕ ኢልዎ። ንዓኻ በቃ ቆራሪጸ ስታይካ ንኣራዊት መረሮ ክህቦ እየ ኢሉ። ጅግና ዋላ ተዘይስዕር ከማን ስዒሩ እዩ ዳዊት። በቃ ክህቦም እየ ኢልዎ። እስኪ ከምኡ ዓይነት መዝሙር ኣምፁልና እቶም መዘምራን። ከምኡ ዓይነት መዝሙር እስኪ ኣምፁ። ክቆራርፅ እየ ገለ ዝብል በቃ። ክቆራርፀካ ኢሉ በቃ። ስለዚ ዲያብሎስ ጸርፈኒ እዩ። ሱዳን ክኸይድ ተደኣ ሓሲበ ኣሎ በቃ። መን እዩ ነጊርዎ እዩ ትሕቶ ኣነ? ከመይ ገይሩ እዩ ዝፈልጥ ሱዳን ከም ዝኸይድ? ነታ ትኬት ኤጀንተይ ከማን ኣይነገርኩዋን። How does he know? ሕቶ ኣለኒ። ይመጽእ ኣይትኸይድን ኢኻ። ክኸይድ እየ። ክኸይድ እየ። ሕጂ ብድሕሪት ብቕድሚት ኩሉ ሆ ሆ ሆ ሆ ክብል ንዓኻ ድራረይ ክገብረካ ኢሎም ሓንቲ ኢሎም። ብሩኻት፣ ኣብ መንጎኹምን ኣብ መንጎ ደስቲኒኹምን ጎልያድ ኣሎ። እሞ እሱ ዶ ይደስቕኩም ወይስ ሎሚ ትድስቕዎ? ኣባኹም እዩ። ኣባኹም እያ እታ ጉዳይ። ኣባኹም እያ ብለኩም ኣለኹ ኣነ። ስዕረት ናትካ ኣይኮነን። Defeated life ናትካ ኣይኮነን። ተጎንቢሕካ ክትከይድ ናይ እግዚኣብሔር ነገር ኣይኮነን። ዒላኻ ዝተደፈነካ ሎማዓንቲ ክንፍንቅሎ ኢና። ፍልስጤማውያን ዝደፈንዎ ሎማዓንቲ ክወፅእ። ጎረሮኻ ዝላሕተተ ንስኻ ሎማዓንቲ ድምፅኻ ክምለሰካ እዩ። ደቅኻ ዝሃደሙኻ ሎማዓንቲ ክምለሰካ እዩ። ሕፁይኪ ዝሃደመኪ ሎማዓንቲ ክምለሰኪ እዩ። ሰብኣይኪ ዝገደፈኪ ሎማዓንቲ ክምለሰኪ እዩ። መንፈሳዊ ዓለም እዩ። ኣብዚ እንድሕር ተዓዊትካ ኣብዚ ቀሊል እዩ። ኣብዚ እንድሕር ተዓዊትካ ኣብዚ ቀሊል እዩ። ቀሊል እዩ፣ ቀሊል እዩ፣ ቀሊል እዩ። ወንጭፍ ኣላቶ ኢልዎ በል። ምዕራፍ 17 ድያ ዘላ? ቀዳማይ ሳሙኤል ከምዚ ኢልዎ። ቁፅሪ 49። ዳዊት ድማ ኢዱ ናብቲ ቆርባባሻ ኣእትዩ፣ ካብኣ ኸዓ እምኒ ወሲዱ ወንጨፎ ኢሉ። ገረመኝ። ጎልያድ ማለት ታንክ፣ ተንቀሳቓሳይ ታንክ፣ ህያው ታንክ ማለት እዩ ብሓፂሩ። ታንክ ክትመፀካ ብጉራዴ ክትስዕራ ትኽእል ኢኻ። ዕሽነት ድዩ ሓቀይ? ዕሽነት ዕሽነትን። ኣብ መንግስቲ ኣምላኽ ግን ከምኡ ዝበሃል የለን። ኣብ መንግስቲ ኣምላኽ በትሪ ሙሴ ንባሕሪ ኤርትራ ከፊላቶ እያ። ኣነ ኸዓ ባፅዕ ከይደ እስኪ ከመይ እዩ ዝገበራ እዛ ሙሴ ኢለ በትሪ ሒዘ። ኣነ እኮ ጎዳመኛ ሰብ እየ። ከመይ እዩ ገይርዋ ወደይ? ዕሽነት እዩ። ዕሽነት እዩ በቃ። ክልተ ዓሳ ሓሙሽተ እንጌራ ዕሽነት እዩ። ብጣዕሚ ፉሊሽነስ እዩ በቃ። ዓሻ ክሳዕ ዘይኮንካ፣ ክሳዕ ዝጎራሕካ ኣምላኽ ኣይጥቀመልካን እዩ። ትፈልጥ ዲኻ እዚ? ዓሻ እንድሕር ኮንካ እግዚኣብሔር ይጥቀመልካ በቃ። ቃሉ ኢልዎ እንድዩ፣ መንፈሱ ኸዓ ይድርኸኒ ኣሎ ኢልካ እንድሕር ኮንካ ክመፀካ። ሕጂ ገሊኹም ክትንበዩ ትደልዩኹም ሰባት ኣለኹም ኣብዚ ቸርች፣ መልኣኹም ትማል ለይቲ ርእይኒ እዩ። ሕራይ ዶ? ኣብ ሓደ ጉባኤ ከምኡ ኢለ እዮም። ኩሉ እዮም ዝኣምኑኒ መቸም። ትማሊ ሓደ መልኣኽ መፂኡ በቃ ከምዚ ትብልኩም ኩላ ፈተተተተተተ ኢላ። እንታይ መልኣኽ ኣድልየኒ ዝዳ ባዕለይ ዘይፈልጦ። ክትንበዩ ትደልዩ ግን ከምዚ ፊልም ናይ ህንዲ ክትርእዩ ኢኹም ትደልዩ። በቃ ኩሉ ብግልፂ በቃ ኣብ ኳድራቶ ገለ ከምኡ ዝበሃል የለን። ብንእሽተይ ነገር ኢኻ ትጅምር። ብጭላንጭል ኢኻ ትርኢ ንእሽተይ። ብዋጓጎ ብንእሽተይ ኢኻ ትጅምር። መዝሙር መፅሓፍ መስለኒ ብንእሽተይ ኢኻ ትጅምር። መፅሓፍ መፅሓፍ ብንእሽተይ ነገር ኢኻ ትጅምር። ሕንክርክር ተብሎ ትኸውን ግን ጀሚርካ ኣለኻ። ሕራይ ዶ? ሕጂ ኣውፂኡ በቃ ነዚ እምኒ። ሓደ፣ ክልተ፣ ሰለስተ። እዚ ኩሉ ህዝቢ መቸም እዚኣ ኢላ እንታይ ጉዱ ክርእየና እዩ ተባሂሉ። ዋክ ተብሎ ኣብዛ ግንባሩ። ነታ እምኒ መን እዩ ዝመርሓ ዘሎ? መንፈስ እግዚኣብሔር። ሎሚ ድማ ክትዛረብ ኢኻ፣ ንጸላኢኻ ድማ እግዚኣብሔር ጥዋዕ ከብሎ እዩ። ትውልድኻ ብምሉኡ ዘባሳጨወ፣ ኣብ ዘርኣ ሓረግካ ዘሎ፣ ከይትሽየም መታን፣ ከይትባረኽ መታን፣ ከይትልዕል መታን ኣንጻርካ ዝተሰለፈ ደቋሲ መንፈስ፣ መንፈስ ናይ በረኻ፣ እግዚኣብሔር መንፈስ ከምኡ ኢሉኒ። ንኤርትራውያን ሒዙኩም ዘሎ መንፈስ ናይ በረኻ ኢሉ። ቅርሱስ ዝኾነ መንፈስ፣ ደድሕሬኻ ዝስዕብ መንፈስ፣ በሊዕካ ኣይትጸግብ፣ ተኸዲንካ ኣይትጽብቕ፣ ሓዳር ጌርካ ኣይሞቐካ፣ ናይ በረኻ መንፈስ ይብለካ ኣለኹ። ዘረ ክውቃዕ ኢሎም ምሸት ክንወግኦ ኢና ለቢ ራዕ ኢሉ ወዲቑ ሽዑ መዓልቲ። ሃሌሉያ። ብኽያትና ናብ ሰሓቕ ዝልውጠልና የሱስ። ትህሉ ዶ ኾን ትኾን ኣብዚ ጉባኤ እዚ ከምኡ ትገብር? ነዚ ውርደትና ትልግስ ድህሉ ዶ ኾን ትኾን? ኩላትና ሓፍ ንበል። ትህሉ ዶ ኾን ትኸውን ኣብዚ ጉባኤ እዚ? ሰዓት እውን ብዙሕ ስለ ዘይብልና፣ እቶም ክጽልየልኩም ደልዩ ቅልጥፍ ቅልጥፍ ኢልኩም ውጹ ንቕድሚት። ቶሎ ቶሎ ውጹ ንቕድሚት። በዓል ሙዚቃ ንዓ። ሒደት ደቃይቕ እየን ዘለዋና። ኤል ኤሌሞሳር ኤኔሞሻ ካባንዳ ሃሎንዶ ኦር ኤኔሞሶቶል ኦሎኮ ብርሆንዶር። ሲሪየስ ቢዝነስ እዩ ብሩኻት። This is a serious business. ትውልደይ ክለውጥ እየ በቃ። ውርደተይ ከልግስ፣ ውርደት ናይ ህዝበይ ከልዕሎ እየ ዝብል መንፈስ። ቀረቡ ናብዚ ቦታ ስለ ዘየለ እቶም ድሕሪት መታን ክመጹ። በዚ ኹኑ ኩሉ ክበብዎ ነዚ። ያርዓና ማሶቶንቶል ኦሎጎብሮስ። ሎሚ ምሸተይ ትኹን። ሎሚ ምሸተይ ትኾነ። ሎሚ ድራረይ ይኾነ። ሎሚ ድራረይ ክገብሮም እየ ከም ዝበለ ካሌብ፣ ሎሚ ድራረይ ክገብሮም እየ። ሎሚ ሓሪደዮ ክወጽእ እየ ንጸላኢ። ኣብዚ ኮንፈረንስ እዚ ጸላኢ ስዒረሉ ዝወጽእ ቦታ እዩ። በቃ ናተይ ደስቲኒ ዝኣትወሉ ቦታ እዩ። ሆር ዒራማ ሸደ ሰደ ሸደ ሸገሸ ለከር ኤነ ሰደ ሸደ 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 ሸ። ይጸሊ ኩሉ ሰብ ብቋንቋታት ጸልዩ፣ ጸልዩ። ብቅድሚት ዘለኹም ጸልዩ። ሎሚ ተዛረብ፣ ተዛረብ ይብለካ ኣለኹ ኣነ። ሎሚ ተዛረብ ይብለካ ኣለኹ። ሎሚ ካብ መንፈስ ዲስካረጅመንት ውጻእ፣ ውጻእ እብለካ ኣለኹ ብሽም ኢየሱስ። ውጻእ እብለካ ኣለኹ ብሽም ኢየሱስ። ሄዳ ሾር ኤነ ሾ ዳሾ ሌሌ ሞሴ ደሸከሻ ሆሱስ። ኢየሱስ። ኦ ኢየሱስ። ሃሌሉያ። እቲ ክብሪ እቶ። እቲ ክብሪ ኣብዚ ጉባኤ እዚ እቶ። እቲ ክብሪ ኣብዞም ተንበርኪኾም ዘለዉ ህዝብታት እዩ እቶ። እወ፣ ናይ ቅንኣት መንፈስ፣ ናይ ሕነ ምፍዳይ መንፈስ፣ ንደቂ ኤዛቤል ዝቐትል መንፈስ፣ ንህዝብና ኽርትት ዘብሎ ዘሎ፣ ፈቐዶ በረኻ ኩሊቱ ክሽየጥ ዝገብሮ ዘሎ፣ ንዑ ዝወቅዕ መንፈስ፣ ኣብ ኤርትራ ንዘለዉ ጠንቆልቲ ጎረሮኦም ዘላሕትት መንፈስ፣ የስ፣ ሃዋህውና ዝቕይር መንፈስ፣ ውርደትና ዘልግስ መንፈስ፣ መንፈስ ሞት ዘልግስ መንፈስ፣ ናይ በረኻ መንፈስ ዘልግስ መንፈስ ይኹን፣ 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 ይኹን። እሺ፣ ጸልየሎም፣ ንጸልየሎም ሽማግለታት። ካልኦትን ናይ ኣገልገልቲ ዘርፊ ኣገልገልቲ ተደኣ ኣሊኹም፣ ባይብል ስታዲ መራሕቲ ተደኣ ኣሊኹም፣ ኢድኩም እንዳንበርኩም ጸልዩሎም። ዘይቲ ካብ በዓል ፓስተር ውሰዱ። እቲ ኣገዳሲ ናይ የሱስ ህልውና እዩ። ህልውናኡ ድማ መጺኡ ኣሎ። ተንበርኪኽኩም ዘለኹም ኩልኹም ሓፍ በሉ፣ ሓፍ በሉ፣ ኩልኹም፣ ኩልኹም ሓፍ በሉ፣ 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 ሓፍ በሉ። ኢድኩም ንላዕሊ፣ ኢድኩም ንላዕሊ ቅዱሳን፣ ኢድኩም ንላዕሊ ሰራዊት፣ ሰራዊት ኣምላኽ፣ ሰራዊት ኣምላኽ፣ ጅግና ሰራዊት፣ ሓያል ሰራዊት፣ ሓያል ሰራዊት፣ ሓያል ሰራዊት። መጸካ ኣሎ። ንልእኸልካ ኣለና ዲያብሎስ። ሓያል ሰራዊት ይለዓለካ ኣሎ። ሕነ ዝፈዲ መንፈስ፣ ሕነ ዝፈዲ መንእሰይ ንለቀልካ ኣለና። ይህ ያርኦና ማሰደሄሻ ላፓሶቴል ኤለከ ብሩሻ። ሓይሊ ኣሎ ኣብ ስምካ፣ ሓይሊ ኣሎ። ቅልጥፍ ቅልጥፍ በሉ ፓስተር፣ ንጸልየሎም። እንዳሓለፍኩም ጸልዩሎም። ያ፣ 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 ጸልዩሎም። Pray for them, pray for them, pray everybody. ዘይቲ ቅብኣት ናይ መንፈስ ቅዱስ፣ ቅብኣት ናይ መንፈስ ቅዱስ። ሊሚቴሽን ዝሰብር፣ ሊሚቴሽን ዝሰብር ቅብኣት ናይ መንፈስ ቅዱስ። ሃሌሉያ። ሓይሊ ኣሎ ኣብ ስምካ። ሓይሊ ኣሎ፣ ሓይሊ ኣሎ ኣብ ስምካ። ሓይሊ ኣሎ፣ ስምካ ጸዊዐ ድሒነ እንዴ፣ ስምካ ጸዊዐ ድሒነ እንዴ፣ ስምካ ጸዊዐ ድሒነ እንዴ። ቅልጥፍ ቅልጥፍ ኢልኩም ጸልይሎም። ዘይቲ ትንክፍ ትንክፍ ኢኹም ተብሎም ብሩኻት። ብዝተረፈ እቲ መንፈስ ወሪዱ ኣሎ። ጥራሕ ትንክፍ ትንክፍ ኣብሎም። ኣብ ስምካ ሓይሊ ኣሎ፣ ሓይሊ ኣሎ፣ ኣብ ስምካ ሓይሊ ኣሎ። ስምካ ጸዊዐ በርቲዐ እንዴ። ቅብኣት፣ መንፈሳዊ ቅንኣት፣ ናይ ቅንኣት መንፈስ፣ ናይ ቅንኣት መንፈስ፣ ናይ ቅንኣት መንፈስ፣ ቅዱስ ዝኾነ መንፈስ፣ ሓያል እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት። ሻካቶል ኣላካፓሳ፣ ላካሶኮቶል ኦሎኮፕሮሳ፣ ናካሸኬቴኬ ኤቤኬፕሮሳ፣ ራካሾኮቶር ኦሮኮፕሮሳ። ቅብኣት፣ መለኮታዊ ቅብኣት፣ መለኮታዊ ቅብኣት፣ ኣጋንንቲ ዝቐትል ቅብኣት፣ ሕነ ዝፈዲ መንፈስ። እሳት ይኹን፣ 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 እሳት ይኹን። ኢየሱስ። ጸሊ፣ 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 ጸሊ። Brothers, pray like crazy. ጸሎት ጸሊ፣ ኣፍካ ክፈት። ኣፍካ ክፈት፣ ዝቕብኣት ዝባይ ይምጻእ። ቅልጽም እግዚኣብሔር፣ ሓይሊ ዘለዎ ናይ እግዚኣብሔር መንፈስ። ናይ እግዚኣብሔር መንፈስ። እሳት ይኹን፣ እሳት ይኹን ኣብዛ ሰብ እዚኣ። መለኮታዊ እሳት ይብል ኣለኹ። እሳት ይብል ኣለኹ። መለኮታዊ እሳት ይብል ኣለኹ። መለኮታዊ እሳት ይብል ኣለኹ። መለኮታዊ እሳት ይብል ኣለኹ። መለኮታዊ እሳት ይብል ኣለኹ። በርቲዐ እንዴ፣ መለኮታዊ እሳት። ሸደሃ ሹካር ኣናካሱስ ሸኬር ራካፓሲኪዲቢሽ ሸኬር ኤረገበጎሻ ላካፕሮሾኮቶር ኦሮኮፕሮሳ ራካሾኮቶር ኦሮጎሳ። መለኮታዊ እሳት፣ እሳት፣ እሳት ይኹን፣ እሳት ይኹን። መለኮታዊ እሳት ኣብ ልዕሊኣ፣ ኣብ ህይወታ እሳት ይቀጻጸል። ሓያል እሳት፣ ንትውልዲ ዝኸውን ቅብኣት፣ ሓያል ዝኾነ ቅብኣት፣ ኣብ ዳዊት ዝነበረ ቅብኣት። ንእሽቶ ክነሱ ታሪኽ ከም ዝለወጠ፣ ታሪኽ ናይ ህዝባ፣ ታሪኽ ናይ ከረን፣ ታሪኽ ናይ ከረን ተቐየረ። ኣብ ጠንቆልቲ ዝዓጹ መንፈስ፣ ቅልጽም እግዚኣብሔር ኣምላኽ እሳት ይኹን፣ እሳት ይኹን፣ እሳት ይኹን፣ መለኮታዊ እሳት ይኹን። እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ እግዚኣብሔር እሳት፣ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ መለኮታዊ ሓይሊ፣ ናይ እግዚኣብሔር እሳት ይእቱ። ሃሌሉያ፣ ሃሌሉያ። ክሳራታታ ይመለስ። ዝተደፈነ መዓጹ፣ ዝተደፈነ ዔላታት ኩሉ ይከፈት። ሎሚ ምሸት ምርኮኣ ይመለስ። እግዚኣብሔር ኣምላኽ ይመስገን። ምስ ዓበይቲ ምርኮ ክመቕለኪ እዩ እግዚኣብሔር። ምስቶም ምርኡያት ምርኮ ክትማቐል በል ዝብሉ ገዲፈ እሳት፣ ኣነስ ክግስግስ። ናይ እግዚኣብሔር እሳት ይኹን። ናይ እግዚኣብሔር እሳት፣ መለኮታዊ እሳት። ኣየቋርጾን። ሓይሊ ኣለዎ ስምካ፣ ብርግጽ ብሓቂ ወዲ ዳዊት ኢኻ። ቅንኣት፣ ናይ ቅንኣት መንፈስ፣ ናይ ቅንኣት መንፈስ፣ ናይ ቅንኣት መንፈስ። የሓሻ ዓላማ ረከሶዶሽ ዘራይክ ኢየሱስ እዩ። ማሰር ፈቲሕካ ዲስካረጅ ዝኾንክ ሰብ፣ ጀሚርኪ ዘይወዳእ ሰብ፣ ጠፊኡ ዝተቋረጸ ነገር እየ ዝርኢ። ዝተቋራረጸን ዝተባታተኸን እየ ዝርኢ። ሎሚ ግና ክልቀም እሳት፣ እግዚኣብሔር እሳት፣ ቅንኣት ኣምላኽ፣ ቅንኣት ናይ እግዚኣብሔር። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ። It's your choice. ትምለስ ዋላ ትጎይ? It's your choice. ምርጫ ናትኪ። ናቲ ምርጫ እዩ። ትጎይ ዋላ ትምለሲ? ትጎይ ዋላ ትምለሲ? ትጎይ ዲኺ ትምለሲ? ምርጫ ናትኪ። ምርጫ ናትኪ እዩ። ዝኣሰረካ ኣግማድ ኣሎ። ሎሚ ግን ክብተኽ እዩ። ቅብኣት ክበትኮ እዩ። ቅብኣት ክበትኮ እዩ። ቅልጽም እግዚኣብሔር ንቓሕ፣ ሓይሊ እግዚኣብሔር ንቓሕ፣ እሳት ናይ እግዚኣብሔር እሳት፣ እሳት ይብል ኣለኹ። መለኮታዊ እሳት ይኹን ኣብ ህይወታ። ቅናት ኣምላኽ፣ ቅናት ኣምላኽ፣ ቅናት ናይ እግዚኣብሔር። ሰይፊ ኣብ ኢዳ፣ ኣብ ኢዳ ሰይፊ፣ ኣብ ኢዳ ሰይፊ፣ ኣብ ኣእዳውኪ ሰይፊ፣ ክልተ ዝኣፉ ሰይፊ፣ ጸላእቲ ክትወቕዒ ኢኺ። ሃሌሉያ። ሃሌሉያ። ነዚ ትውልዲ እዚ ንትንግርቲ ክገብረኪ እግዚኣብሔር፣ ነዚ ትውልዲ እዚ ንትንግርቲ ክገብረኪ። ኣብቲ ኣይከኣልን ዝበሃል ቦታ ትኽእሊ ኢኺ፣ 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 ትኽእሊ ኢኺ። ቅልጽምና እግዚኣብሔር። ትኽእሊ ኢኺ። ሃሌሉያ። እሳት፣ መለኮታዊ እሳት። ምርኮ ዝመልስ እግዚኣብሔር እዩ። ምርኮ ዝጓሓፍ፣ ዝጓሓፍ ውሉድ የብሉን እግዚኣብሔር። ሸደሄሱ ተጋጊኻ ማለት ናይ መወዳእታ እዩ ማለት ኣይኮነን። ሎሚ ግን ናይ ትንሳኤኻ ምሸት እዩ። ዘይቲ ኣሎ ድዩ? ዘይቲ ሃበኒ። ሎሚ ግን ናይ ትንሳኤኻ ምሸት እዩ ብራዘር። ናይ ምትንሳእካ ምሸት እዩ። ስቕ በል ዝብሎ እሳት ገዲፈ እሳት ኣነስ እሳት ክግስግስ እሳት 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 ናይ መንፈስ ቅዱስ እሳት ኣብ ህይወቱ ሎም ምሸት። ቅልጽም እግዚኣብሔር ኣምላኽ ሓያል ዝኾነ ቅልጽም እግዚኣብሔር እዩ። እሳት፣ መለኮታዊ እሳት ይብል ኣለኹ። ሃሌሉያ። እሳት፣ እሳት እዩ፣ እሳት፣ እሳት። ርግጽ ብሓቂ ክላዕሊ። ወዲ ዳዊት ኢኻ፣ ኣሰር ፈቲሕካ ምስ ፈወስካኒ፣ ዑረ ጠፊኡ እነኹ ርኢ። ሕጋውነትካ ምስ መንፈስ፣ እሳት፣ እግዚኣብሔር መንፈስ፣ መለኮታዊ ብርሃን፣ ሓያል ዝኾነ ብርሃን። ስብከት ሎማዓንቲ ንዓኻ እዩ። ዝጀመርካዮ ዘይዛዘምካ፣ ሎሚ ግን ዝጀመርካዮ ክዛዝሞ ኢኻ። ዛዝሞ ኢኻ። ዛዝሞ ኢኻ። ዛዝሞ ኢኻ። ዛዝሞ ኢኻ። ዛዝሞ ኢኻ። ዛዝሞ ኢኻ። ፈውሲ ኣሎ። ዛዝሞ ኢኻ። ዛዝሞ ኢኻ። ያ፣ ትረግጽዮም ኢኻ። ስምካ ጸዊዐስ ድሒነ እንዴ? ስምካ ጸዊዐስ ድሒነ እንዴ? ስምካ ጸዊዐስ ድሒነ እንዴ? ኢየሱስ፣ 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 ኢየሱስ፣